ኦኬ፣ ሪምና፣ ትሕዝያ ትብል ሕጂ ነፃ እያ ዘላ። ሪምና ማይክ ሕዝያ። ራይት፣ ቴንክ ዩ ሓውሌት ሓወይ። ኩሉ እቲ ሓሳብ ይጠቕሶ ኣለዋ እንድየን እዘን ኩለን ንቕሎ ኣዴታት። ተግባር ተሳኢኑ እዩ ንጭነቐሉ ዘለና። ማስኪ ንመላለስ፣ ኣብቲ ሓሳብ ኢና ንመላለስ። ኩሉ ግን ኣብ ኢድና እናሃለወ ከሎ ክንሰርሓሉ ይደለና። ሕጂ ዋላ እኩባት እዞም ውድባት እንዲና ንብል ኩሉ ግዜ ከምቲ ሓፍትና እምባ ዝበለቶ ውድባት ንሕና ኢና። ኣባላት ናይ ውድባት እዩ ድማ ዝኩሉ ሰብ፣ ኣባላት ናይ ኣክል እዩ ዝኩሉ ሰብ። እዚ ኩሉ እንዳኸደ ንኣብነት እዚ ናይ ላምባዱዛ ኣጋጣሚ ኮይኑ ሎሚ ምሸት ዋላ ከም ተዘክሮታት ነምፃዮ ንሕና ከም ንቕሎ ኣዴታት ዘልዓልናዮ ግን ህዝብን ሃገርን ንምድሓን ንለዓል ክንብል ከለና ድሕሪ ኣይከሰርናን ምስ በለ ኢሳያስ ዝወሰድናዮ ተበግሶ ውድባትና ወይ ድማ እኩባት ፖለቲካ ይኹን ማሕበራት ይኹን ካልኦት ምሁራት ይኹን ሰሚዖሞ እዮም። ሓደ ስጉምቲ ሰሪሕና ኢና። ንቕሎ ኣዴታት ከም ኣዴታት ኣንፀርፂርና ዝተበገስናዮ ራእይ ወይ እኳ ዳ ዕድል ገይሩ ኢሳያስ ወይ ዕድል ገይሮም እዞም ፍታሕ ክረጋገፅ ዘይደልዩ ኣብ ኤርትራ ንህዝቢ ኤርትራ ኣብ ኮለል ዘብልዎ ዘለዉ ሕቡኣት ገና ደለይቲ ፍትሒ መሰል ንዕኦም ዕድል ኮይንዎም እዚ ናይ ኮሮና ሕማም እምበር ሽዑ ዝተበገሰ ንቕሎና ነዚ ትፋሕ ዝበለ ደንበ ፍትሒ ከመይ ጌርካ ኣዕሲልካ ከመይ ጌርካ ኣብ ስራሕ ትወፍር። ልዕሊ ኩሉ ድማ ደቂ ኣንስትዮ፣ ልዕሊ ኩሉ ደቂ ኣንስትዮ ታራ ናይ ጓል ኣንስተይቲ ኣብ ደንበ ፍትሒ ዝዓበየ ግደ ኣለዎ እዩ። ክንሰርሓሉ ኣይደለናን፣ ክንሰርሓሉ ኣይደለናን። ሕጂ እውን ክንሰርሓሉ ኣለና። ሃገር እንደሊ ኣለና፣ ህዝቢ እንደሊ ኣለና፣ ድሕነት እንደሊ ኣለና። ሰብ ክለዓል እዩ ዘለዎ። ዋላ እዞም ሕጂ ዝተፈላለዩ ዓይነት ኣክሽናት ንሪኦ ዘለና ንሕና ወፂና ከም ኣዴታት፣ ከም ኣዴታት፣ ከም ደቂ ኣንስትዮ ኤርትራውያን ወፂና ንሕና ኢና ክንምክቶም ዘለና። ፖለቲካዊ መርገፂ ይሃሉ፣ ፍልልይ ይሃሉ፣ ንፍልልያቶም ቅድሚ ህዝቦም ዝርእይዎ እንድሕር ኮይኖም ክጓሓፉ እዮም ዘለዎም። ፖለቲካዊ መርገፆም ድሕሪ ቅድሚ ህዝቦም ዝርእይዎ እንድሕር ኮይኖም ኣየድልይዎን እዮም ንህዝቢ ኤርትራ። ስለዚ ህዝቢ ይሃሉ፣ ሃገር ይሃሉ፣ ሃገር ኣብ ሕቶ ምልክት ትኣቱ ኣላ፣ ህዝቢ ንስደት ተቓሊዑ ኣሎ፣ ፋሕ ብትን ይብል ኣሎ። እዚኣ በዓል ሕደር ዘይትበሃላ ንሕና ከም ኣዴታት በዚ ኣጋጣሚ እዚ ካብ ተራኸብና ካልኦት እውን ትሰምዓና ስለ ዘለኽን ግደ ደቂ ኣንስትዮ ይዕዘዝ። ኣዴታት ንለዓል። ደንበ ፍትሒ ዝተጋፍሐ ነፅብቦ። ደንበ ፍትሒ ዝተፈላለየ ይኣክል ንበሎም። ይኣክል ናይ መጨረሻ መዕረፊ ሓሳብና ኣይኮነን። እንታይ ደኣ ነቲ ዝኩሉ ዝተፀበናዮ ባህግታት ወይ ዝተፀበናዮ ሎሚ ዶ ኾን ይሓይሽ፣ ፅባሕ ዶ ኾን ይሓይሽ፣ ሎሚ ዶ ኾን ይትግበር፣ ፅባሕ ዶ ኾን ይፅውዕ፣ እሱራት ትፈትሕ ዶ፣ ቅዋም ይትግበር ዶ እንዳበለ ንህዝቢ ኤርትራ ን30 ዓመት ዝረመሰ ትፅቢታት ኣብቂዑ እዩ። ካብኡ ተበጊስና ኢና ይኣክል ኢልና ንቕሎ ኣዴታት። ተጠሊዑ ድማ ኣይከሰርናን። ኩሉ እቲ እስያስ ዝብሎ ዘሎ ክሳብ ሕጂ ዝኸይድ ዘሎ። ሕጂ እኳ ኢትዮጵያ ካልእ ዋኒኖም እንተተረበሹ ጉዳይ ኤርትራ ከመይ ዓይነት ቅንፀላታት ርኢና ኢና፣ ከመይ ዓይነት ኣብ ርእሲ ህዝቢ ኤርትራ ንዕቀት ኣሪኦም እዮም መራሕቲ ኢትዮጵያ። ዋላ መልሲ ንሃበሉ ብተፈላለየ ግዜ፣ ሕጂ እውን ዝተበፅሐ ነገር እንታይ እዩ ክሳብ ዘይፈለጥና ህዝቢ ተጠርኒፍና ክንፀንሕ ኣለና። ደቂ ኣንስትዮ ብምሉእና ኣዴታት ተበጊስና ነዚ ደንበ ተቃውሞ በቃ ደው ክብል የብሉን፣ ክንቅፅል እዩ ዘለና እየ ድብል ኣነ። ምናልባት ስምዒት ኣቱ ኣለኹ፣ ስምዒተይ ድማ ምረት እዩ። ምረት ደንበ ፍትሒ ተባሂልና፣ ተቃወምቲ ተባሂልና፣ ናይ ውድባት ተባሂልና፣ ንቕሎ ኣዴታት ተባሂልና፣ ደቂ ኣንስትዮ ተባሂልና በብዝመስለና ክንቃለስ ኣለና። እዚ ግን ሕጂ ግዜ ከይወሰድና ብሓደ ኢድ በትሪ እስያስ ክስበር ኣለዋ። እዘን ኣብ ኢግደፍ ተፀጊዐን ገለ ለሚሰን እየን የለዋን። ኢግደፍ ተሳዒሩ እዩ። በዚ ኩሉ ዝኸይድ ዘሎ ሚድያታት ተሳዒሮም እዮም እንዳ ይግደፍ። ዋላ ሓደ ኣባል ይግደፍ የለን ሕጂ ድወፅእ ዝዛረብ። ሓደ ፅሉል ኣለዎም፣ እሱ ጥራይ። ሓንቲ ገለገለ ፅሉላት ደቂ ኣንስትዮ ድማ ኣለዎም። ንሕና እንድሕር ወፂና ከምዚ ዓይነት ምልዓላት ተጌርና ግን እቲ እታ ቁልፊ ኣብ ኢድ ደለይቲ ፍትሒ እያ ዘላ። ብሓባር ክንሰርሓላ ምፅዓር እየ ድብል። ብዙሕ ተዛሪበ ምስ ብዙሕ ኣቕሬታ፣ ግን ኣጆኹም፣ ኣጆና፣ ንሕና ንሱ ዝብላ ገዝአን ዓፅየን የለዋን እየን። የቐንየለይ፣ ብዙሕ ተዛሪበ፣ ተተጋግየ ድማ ነቐፌታይ ከለዕል እየ። እቲ ኮይኑ ግን ኣጋጣሚ ኦክቶበር 3 ብቃንዛ ትዝከር ክሳብ ዘላ፣ ተወሳኺ እውን ቃንዛ ዝዓበየ ስጋብ ዘለና፣ ነቲ ቃንዛና ክንፍውሰሉ ንኽእል መገዲ ምፅዓር ይብል። የቐንየለይ። ጽቡቕ ክትዛርብኪ ኣጆኺ። ፎ ንበሎ ዝበሃል ዘሎ፣ ፎ ንበሎ ነዚ ስርዓት። ስለዚ በብወገንኩም ኩልኹም ፎ በልዎ በቃ፣ ፎ በልዎ በቃ። ጉሓፍዎ ማለት እዩ። ፎ ማለት ምጉሓፍ ማለት እዩ። ካብ ልብና እንተጉሒፍናያ በቃ ክወፅእ እዩ። እቲ ሓሳብ ኣተሓሳስባ እንዲ ዘሎ። ሰላም ሳህሊ፣ ኦኬ፣ ሰላማት ኩልኹም ሕጂ ደንጊኹም ዝኣተኹም። ሞዚ ናይ ሎማዓንቲ ንገብሮ ዘለና ተዘክሮታት ናብ ህልቂት ላምፓዱሳ 2013፣ 7 ዓመት ዝገብር 366 ኤርትራውያን ዝሃለቑሉ ዕለት እዩ። ኣብ መርከብ ኣብ ባሕሪ ቀሪብና ሰላም ኣቲና ኣብ ላምፓዱሳ ኣብ ጥልያን ኣቲና እንዳበሉ በቃ ንዋራ ወጠፊዮም በቃ። ስለዚ እዚኣ ንዓና ክንዝክር ኢና። ንዖም ክንዝክር ከለና ግን ንሕና ኸዓ ቃል ክንኣቱ ኣለና። ሕጂ ቃልና ኣፅኒዕና ከምዚ ድሕሪ ሕጂ ከይርከብ፣ እዚ ስቕያት ኤርትራውያን፣ ስቕያት መንእሰያት ከይድገም ንሕና በብወገንና ነቲ ስርዓት እዚ ፎ እንዳበልና ከም ዝጠፍእ፣ ኣብ ኤርትራ ተቐባልነት ከም ዘይረክብ፣ ህዝቢ ኤርትራ ፎ ክብሎ ወጊድ ኢሉ ኸዓ ከጥፍኦ ክንቃለስ ኣለና። ነዚ ንዑይና ንቃለስ ዘለና። ሰነ ሕጂ ምናልባት ንዑይና ንዚ ዝኽሪ ኣዴታት፣ ንቕሎ ኣዴታት፣ ብንቕሎ ኣዴታት ዝተዳለወ መደብ እዚ ንዐን ከዓ ዕድል ሂብና በብሓደ መመፅኤ ንዛረብ ኣለዋ። ተዘክሮታተን፣ ናታተን እውን ጦብላሕታ እንታይ ከም ዘሎ ክነግራና ጀሚረን ኣለዋ። ካልኦት እውን ክትውስኹ ትደልዩ ዕድል ናባኹም እዩ። እንዘይተዛረብክን ከዓ ሃየ ኣብዚኣ ማይክ ሒዝክን። ኣበባ ሪጋ ሒዛ ኣላ። ኣበባ ካናዳ፣ እዚኦም ደቂ ካናዳ እዚኣ ሕጂ። ናይ ኣበባ ማይክ ሕዚ ኣበባ። ሃሎ ኣበባ፣ ማይክ ሪጋ ሒዝኪ ኣለኺ፣ ማይክ እዚኣ ንዒ። ደይቢ ማይክሮፎንኪ ኣይትሰርሕ፣ ኣይትነጥርን ኣላ እንተኾይና። ህንፃ ንዒ። ናብ ወፂኣ። ኦኬ፣ ኣለኹ ዶ ፀሃይነሽ፣ ከለኹ ዶ ኪሮስ፣ ጓል ኪሮስ የላን እያ፣ ጓል ኪሮስ ከይዳ ድያ? ሰላም ሰላም፣ ኣለኹ ይከድኩን። ንዛረቦ እዩ ጠፊእና፣ እሱ እንድዩ ተዛሪበን እንደነ ብምልአን። ደጋግሞ እንታይ ኣሎ ምድጋሙ ዋላ ሓንቲ ተደጋጋሚ እውን ፅቡቅ። ኣብ ኩሉ ሻዕ ኣብ ሓዘንን ኣብ ምስትምሳልን ኣብ እንታይ ንነብር ኣለና። ደቅና መዓት መንእሰይ እዚኣ ናይ ሓንቲ መዓልቲ ናይ 3 ኦክቶበር ናይ ላምበዱዛ ብሓንቲ መዓልቲ ጠፊኦም። እንደገና ሓመድ ነዚኣ ሓመድ ኣዳም ዝሰኣኑ፣ ንሓመድ ንመቓብር ዝሰኣኑ ህፃውንትን መናእሰይን፣ 7 ዓመት ሕሰብዎ እሞ፣ 7 ዓመት በዚኣ ናይ ላምባዱዛ ጥራሕ ክንዛረብ ከምዚ ዝስምዓና ዘሎ ዘሕዝነና እንተ ደኣ ኮይኑስ፣ እንታይ ኢና ደኣ ከምኡ ኢልና ክንሓዝን ዲና ኮፍ ኢልና ላምባዱዛ ክንዝክር ንዕለት 3 ኦክቶበር ክንፅበ ዲና ክንነብር? እዚ ህዝቢ ኤሪትራ ሲ እንታይ እዩ ወሪዱና ዘሎ? እሱ እዩ ዘሕዝነካ። ናይ ብሓቂ ከምኡ ዝኣመሰለ ክፍኣት ተራእዩ ኣይፈልጥን። ጠፊኦም እንዲዮም ኩሉ ግዜ። መዓስ ናይ ሽዑኡ ኮይኑ ብ70 ዝጠፍኡ፣ ብ30 ዝጠፍኡ፣ ብ50 ዝጠፍኡ፣ ኣብ ወርሒ ሲ ከክንድኡ እንዳበፅሑ እዮም ጠፊኦም። መዓት ኣሽሓት እዮም ኣብ ባሕሪ መናእሰይ ኤሪትራውያን ክንደይ ሓንጎል ክንደይ እንታይ ሒዞም እዮም ጠፊኦም ዘለዉ። ሕጂ ሲ እዚኣስ ከምኣ ኢላ ድያ ክትነብር? ከምኣ ኢልና ድና ክንሓዝን ክንነብር? ብናይ ላምፐዱዛ 3 ኦክቶበር፣ 3 ኦክቶበር ክንብል ሲ 7 ዓመት፣ 7 ዓመት። ኣብዚ ሲ ንሕናስ እንታይ እዩ እቲ ተግባርና? ከምዚኣ ተተዛሪብና ክንከይድ፣ ሓሓዚና ክንከይድ፣ ንተኣከብ ኢልካ ከይድካ ምድቃስ፣ እቲ ክቕጽል ዘይክእል ዘሎ፣ ኣብ ሓደ ክኸውን ዘይክእል ዘሎ፣ ክለዓል ዘይክእል ዘሎ፣ ነዚ ዓማጺ ስርዓት ሆ ክብሎ ዘይክእል ዘሎ ሲ እንታይ እዩ? እንዳሰማዕካ እዚ ሰብ ክዛረብ ከሎ ልብኻ ደም እንዳነብዐ፣ እቲ ዝግበር ዘሎ ግን ንቕድሚት ደይወስደካ። እቲ ውድብ ይተኣከብ፣ ውድብ ይተኣከብ፣ ኣብ ሓደ ንምጻእ፣ ኩሉ ሰብ ኣብ ሓደ ይምጻእ ንብል። በቲ ኸዓ ድፍንጥሑ፣ እዞም ውድብ እዚኦም ከምዚኦም፣ እዞም ውድብ ከምዚኦም፣ እዚኦም ይኣክል ከምዚኦም፣ እዞም ክሳይ፣ ንሕናሲ ባዕልናስ ነንሕድሕድና ኣብዚ ክንዛረብ ጥራሕ፣ እቲ ሓደ ነቲ ሓደ ንተኣከብ ክብል፣ እቲ ሓደ ነቶም ከይእከቡ ክውንጅል፣ እቶም ደለይቲ ፍትሒ ንብል ዘለና ኢና። እቶም ናይቲ ስርዓት ሓንቲ መርገጾም ንዓኣ ምስ ሓዙ፣ ዋላ ሓሶት እንዳፈለጥዋ እኳ ንቕንቕ ኣይብሉላን እዮም። ኣይንቕነቑላን እዮም። ኣብኣ ጠጠው ኢሎም ነቒጾም፣ ዋላ ትንፈር እምበር ጤል እያ ኢሎም ሒዞማ እዮም። ንሕና ኸ? እቲኣ ፍትሒ ንብላ ኩልና ሓንቲ እያ። ሓሶት ዘይብላ ፍትሒ ንብል ኣለና፣ ፍትሒ ንደሊ ኣለና ንብል ብምሉእና ኣብቲ ደንበ ፍትሒ ዘለና። ሕጂ ፍትሒ እንድሕር ደኣ ንደሊ ኮይና፣ ሓንቲ እንድሕር ደኣ ኮይና መዝሙርና፣ ኣብ ሓንቲ ኮይናስ ሓደ ነገር ክንገብር ዘይንኽእል እንታይ እዩ እቲ ሽግርና? ሽግርና ክፍታሕ ኣለዎ ቅድም። ውድብ እንተተኣከባ ዋላ ተበላ እንድሕር ኣብዚ ኮይነን ኣኼባን ምርጫን ክገብራ ነብራ ኮይነን፣ እንታይ እሞ ክኾነና እዩ? ኣብዚ ዓዲ ኣብ ኤሮጳ ኣብ ኣሜሪካ ዲና ካልኣይ ኤሪትራ ክንተክል? እንድሕር ደኣ ንኤሪትራ ክንተክል ኮይና ንኤሪትራ ገጽና ቁሩብ ስጉምቲ ንኤሪትራ ገጹ ዘይከይድ እንድሕር ኮይኑ ንተኣከብ ኣይንተኣከብ ዋላ ሓንቲ ዋጋ የብሉን። ግን ንቕድሚት ሲ ክንከይድ ሲ ከመይ ጌርና ኢና? መን እዩ ዝሕግዘና? መን እዩ ዝፈልጥ? መን እዩ ዝኸይድ? እንታይ እዩ ክግበር ዘለዎ? እምበር ተሓቢርና 37 ውድባት ሓቢርና ኣለና። በዚ ኸዓ ሓሙሽተ ውድባት ሰሚርና ኣለና። ባይቶ በብሃገሩ ተገይሩስ ዓለም ለኸ ባይቶ ይግበር ኣሎ ይበሃል ኣሎ። እዚ ኣብ መንጎኡ ተስፋ ቆሪፅካ ኢድካን እግርኻን ኣኪብካ ስቕ ክትብል ኢኻ እምበር 30 ዓመት ኮይኑስ እንደገና ከዓ ከምኡ እንዳበልና ክንነብር እንድሕር ኮይና እቲ ሰብ ከማን ሞራሉ እንዳወደቐ። ስለዚ ንሕናስ ዋላ በዚ ፓልቶክ ላይፍ እንዳወፃኻ ኩሉ ዋላ ነቶም ኣብ ፌስቡክ ዘዕገርግሩ ዘለዉ ንሓደን ንሓደን ክውንጅሉ ዝውዕሉ ዘለዉ ንዓኣቶም ከማን ጠጠው ክብሉ ከም ዝኽእሉ ክትቃለሶም ክትክእል ኣለካ። እቲ ሓደ በቲ ይዛረብ፣ እቲ ሓደ በቲ ይዛረብ፣ እቲ ሓደ በቲ ይዛረብ፣ ዋላ ሓደ ግን ክእክቦ ዝኽእል የለን። ነዚ ፋሕ ድበለ በብዓይነቱ ዝዛረብ ዘሎሲ ክእከብ ኣለዎ ወይ ክምለስ ኣለዎ ኣብ ሓደ ቦታ መንነቱ ከፍልጥ ኣለዎ። እቲአን መንገዲ ክልተ እየን። ሓንቲ ምስቲ ስርዓት፣ ምስ ዓማፂ ስርዓት እያ፣ ሓንቲ ደላይ ፍትሒ እያ። ሕጂ ኣብዚአን ክልተ እዚአን ጥራሕ ክስርዓ ክኽእላ ኣለወን። እዚ ግን ኣብ ክልተ ጥራሕ ኣይኮነን ተሰሪዑ። እቲኣ ናይቲ ዓማፂ ስርዓት ኣብ ሓንቲ እያ ዘላ። እዞም ናህና፣ እዚ ንሕና ደላይ ፍትሒ ንብል ዘለና ግን ክንድቶም ሰባት በቃ ክንዳና ክንድቶም ተወፂዕና ንብል ፍትሒ ንደሊ ኢና ንብል ክንድኡ ዓይነት እንታይ ሽሙ ኸይድ ኣሎ። ሕጂ እዚ ንቕድሚት ከሰጉመና ኣይክእልን እዩ። ንቕድሚት ክንስጉም ኣይንኽእልን ኢና ከምዚ ኢልና። ስለዚ ሓደ ነገር ትርር ዝበለ፣ ሓደ ነገር ዕብይ ዝበለ ክንገብር ክንፍትን ኣለና። ንቕድሚት ዝወስደና ነዚኦም ኣብ ፌስቡክ ዘዕገርግሩ ዘለዉ እውን ንሳቶም እውን ብቐጥታ ክሳይ ጠጠው ክብሉ ክኽእሉ ኣለዎም። እንታይ እዩ ዕላምኦም? መን እዮም? ናበይ እዮም ዝኸዱ ዘለዉ? እምበር እዚ በብናትካ እንዳተዛረብካ እቲ መንእሰይ፣ እቲ ህዝቢ፣ መንእሰይ ጥራሕ ደይኮነ እቲ ህዝቢ ንመን ከም ዝጥምት ይጠፍኦ ኣሎ። ሕጂ ትማሊ ኣብ ናይ ባይቶ ናይ ጀርመን እንኮላይ ሽመይ ኣብኡ ተፃሒፉ እንታይ ተባሂሉ? ኣጋኣዝያን እዮም እዚኦም፣ ናይ ጥራሕ ናይ እዞም ህዝቢ ከበሳ ዝተኣከብሉ ኣጋኣዝያን እዮም ተባሂልና ኣብኡ ሊስታ ሽመይ እንኮላይ ወፂኡ። ሕጂ ነዚታት ሲ ከመይ ጌርካ ኢኻ ከተዕርዮ? እንድሕር ሓደ እንተኣከበ ድፍንጣሕ ኣሎ፣ እሞ ከዓ ደላይ ፍትሒ ከዓ ይፅዋዕ እንድሕር ዳ ኮይኑ እቲ ናይ ስርዓት እንድሕር ከምኡ ገይሩ ስርሑ እዩ። ስርሑ እዩ ንዓና ክብትን፣ ስርሑ እዩ ንዓና ከካፍእ፣ ስርሑ እዩ። ስለምንታይ? እቲ ናቱ ከማዕብል እንድሕር ኮይኑ። ናህና ኸ፣ ንሕና ኸ እንታይ ኢና? ናበይ እዩ መገድና? ደላይ ፍትሒ፣ ደላይ ፍትሒ እንዳተባሃልና፣ ደላይ ፍትሒ ነንሕድሕድና ንወናጀል ኣለና። ስለዚ ኣብዚ እዚ ክፃረየልና ክኽእል ኣለዎ። ደላይ ፍትሒ እንተኮይኑ ደላይ ፍትሒ ክኸውን ኣለዎ። እቲ ናይ ፖለቲክኡ ኣበይ እዩ ኮይኑ ክምረፅ? ኣበይ ኮይኑ እዩ ፖለቲክኡ ከካይድ? ኣበየን ኮይኑ እዩ ውድብ ኮይኑ ክነብር? እንድሕር ኣብ ሃገርካ ዘየለኻስ ኣብ ኤሮጳስ ኣይትመርፅ ኣይትምረፅ፣ ኣብኣ ከለኻስ ነቲኣ መራሒ ኣለኹ ኢልካ ውድብ ሒዘ ኣለኹ ኢልካስ ከምኡ ኢልካ ክትከይድ ክትነብር ማለት እዩ። እሞ እዚ ደኣ ደየካይደና ዋላ ነቲኦም ዝጠፍኡ ደቅና ኣይሕግዝ፣ ነቶም ዘለዉ ኣይሕግዝ፣ ተታሒዝካ ምጥፋእ እዩ ዘሎ። ኣብዚ ዋላ ዘረባ ተጠዓዓምና ዋላ ደላይ ፍትሒ ከምዚ እተበልና ዝኸውን ነገር ዘሎ ኮይኑ ስማዕኒ ተስፋ እንዳቁረፀ እዩ ዝኸይድ። ንቅድሚት ዘይንኸይድ እንድሕር ኮይና ኣብዚኣ ተሓጋጊዝና ከመይ ጌርና፣ እቶም ዝኸዱስ ከይዶም እዮም፣ እዞም ዘለና ከዓ ንኸይድ ኣለና። እንተ ነብሱ ጥፊኡ ድዩ፣ እንተ ብሰብ ተቐቲሉ ድዩ፣ እንተ ብክስታይ ድዩ፣ ኣብዚ ኸይድና ከዓ ንጠፍእ ኣለና። ስለዚስ ኣብዚኣ ኩልና ኮይና ጠጠው እንተበልናሉ ነዚ ዝኸይድ ዘሎ ኣብ ሓደ ተጠርኒፉ ብሓደ መገዲ ምሽ በብውድብና ብክስታይ ተሰማሚዕና ብክስታይ ተሰማሚዕና ዘይኮነ ኣብ ሓደ ተጠርኒፉ ክኸይድ ይኽእል ተኮይኑ ይኸይድ፣ እንድሕር ደይከይድ ኮይኑ ከዓ፣ በቃ ተስፋ ቆሪፅካ ኮፍ ምባል እዩ እምበር እዚ ክንዛረብ ኣፍና ደንዚዙ ምዝራብ ከማን ስኢኑ ኣሎ ብዘረባ። ስለዚ ሲ ኣብዚኣ እንታይ ንግበር፣ ከመይ ንግበር፣ ነዞም ፋሕ ከብሉ ዝደልዩ ዘለዉ እሞ ደለይቲ ፍትሒ ድብሉ መርገፆም ከፍልጡ ከም ዝኽእሉ፣ ንሕና እውን ንዘርግሕ። ካብዚ ትኺሉ ኣብዚ ኣትዩ ሰብ ናይ ብሓቂ እቲ ደላይ ፍትሒ እየ ዝብል፣ እዚ ዝኸይድ ዘሎ ናይ ደላይ ፍትሒ ከም ዘይኮነ ኣንጻር፣ መገዱ የፍልጥ ተባሂሉ ጠጠው ክብል ክኽእል ከም ዘለዎ፣ እቲ ፌስቡክ ንዕኦም ተገዲፉሎም ኣሎ። ንሕና ኣብዚ ተዓቢጥና ኣብዚ ናይ ፓልቶክ ንዛረብ ኣለና። ኣብቲ ፌስቡክ ከዓ ካልእ ኸይድ ኣሎ። ስለዚ እዚስ ንቕድሚት ከሰጉመና ይኽእል ድዩ? እንድሕር ንቕድሚት ክንስጉም ኮይንና እዚታት ክጠፍእ ኣለዎ፣ ጠጠው ክንብል ኣለና፣ ክዝርጋሕ ከ ኣለዎ። ኣብዚ ፓልቶክ ንዛረቦ እውን ኣብቲ ፌስቡክ ዳይረክት ክኸይድ ኣለዎ። እዞም ደለይቲ ፍትሒ ተመሲሎም ዝበናጭሩ ዘለዉ ጠጠው ክብሉ ክኽእሉ፣ ተተባቢዕና ካብዚኣ ብሓባር ኮይንና ተሲእና ጠጠው ክብል ከም ዘለዎ ክንገብሮ እንድሕር ደይከኣልና በብወገንና እንድሕር ንኸይድ ኮይንና ከምዚኣ በብዓይነቱ ስራሕ ሰሪሕና ንገዛና ንኣቱ ከምኣ እያ ኮይና ጠጠው ክትብል። ስለዚ ናይ ብሓቂ እዚኢታት ዓዊልና ጠጠው ክንብለሉ ኣለና። እቶም ውድባት እውን፣ ብከምዚ ተሰማሚዕና ደይኮነ ኣብኡ ኣብቲ ዓዲ ምስ ተረኽበ ኣብኡ ውድበን ይስርዓ። እዚ ኣብዚ ውድበይ ውድብካ እንዳበልና ጠጠው ክንብል ኣይስራሓናን እዩ፣ ኣየኺደናን እዩ። ዓድና እውን ኣይንሪኦን ኢና። ንኢሳያስ ክመውት ኢና ክንፅበ ማለት እዩ፣ ጸሎት እንዳገበርና እምበር። ከመይ ገይሩ እዩ ደኣ እሞ ኢሳያስ ከልግስ? ካብ ምንታይ እዩ ክፈርሕ? ካብ ምንታይ እዩ እንታይ ክስታይ ይገብር? እንድዒ ኣብዚ ብዙሕ ብዙሕ ክስታይ ኣሎ። ዘረባ ከማን ብዘረባ ጌርካ ክትውድኦ ከማን ኣይትኽእልን ኢኻ። ስለዚ ኣካያይዳና ነጸብቕ፣ ኣከያይዳና ነፍልጥ፣ ናበይ ገጽና ኢና፣ ምስ መን ኢና ተባሂሉ እቲ ዓማጺ ደላይ ፍትሒ ዘሎ እውን ምስቲ ናይ እቲ ዓማጺ ስርዓት ክኸይድ፣ እቲ ደላይ ፍትሒ ዝኾነ ናይ ብሓቂ ከዓ ብሓደ ክኸይድ፣ ክልተ መገዲ እንድሕር ኮይነን ደሓን እየ፣ ናብታ ቀራና መገዲ ኣይትጋገን ኢኻ። እንተ እዚ በብዓይነቱ ዝኸይድ ዘሎ ግን ኣይኽደናን ስለ ዝኾነ፣ ካብዚ ኩሉ ሰብ ዳይረክትሊ ኣብ ፌስቡክ ከይዱ ኩሉ ሰብ ክሰምዖ ክኽእል ኣለዎ ይብል ኣነ ብወገነይ። የቐንየለይ። ሰላም ምሸት። ኦኬ፣ ሂሮስ፣ ከምዛ ዝበልክያ እዚ ፌስቡክ ላይቭ ክነተሓላልፎ ኢና መሲና ዘለና። ይሓልፍ እዩ ዘሎ፣ ነተሓላልፎ ኣለና። ድምፅኽን ይስማዕ ኣሎ። ፀገም የለን፣ ነስምዖ ኣለና። ሕጂ እምባ መፂእ ከለኺ፣ እምባ ሪጋ ሒዝኪ ኣለኺ። ኣበባ ሰለሙን ምን መፂኣ ኣላ ሕጂ። እምባ ሕዚ ኣበሊ። ኦኬ፣ የቐንየለይ። ተመሊሰኩም ኣብዚኣ ናይ ጓል ኪሮስ ዝበለታ እንዴ። ሕጂ ጓል ኪሮስ ኢላሲ ኣብ ናይ ይኣክል ሲ፣ ኣነ ዘለኽዎ እዩ፣ እንኮላይ ናተይ ሽም ወፂኡስ፣ ከምዚ ኢሎምና ትብል ኣላ። ሕጂ እንታይ እዩ? ከምኡታት እዩ። ኣብ ዝኾነ እኩብ እንድሕር ክዕወት ሪኦሞ ወይ ክኸይድ ሪኦሞ ሓደ ሽም እዮም ከውፅሉ። ሕጂ ንስኻትኩም ከዓ ጓል ኪሮስ እንድሕር ትፈልጥዎም ኮንኩም እቶም ሰባት ወይ እንታዎት እዮም ምሳኹም ፀኒሖም ድዮም ንዓኹም ዘኽፍእኹም ዘለዉ ወይ ክጋለፁ ኣለዎም ባህሊት እያ። ኣብ ዝኾነ ምሳኻ ዝፀንሐ እንድሕር ንዓኻ ኣኽፊኡ ንስኻ ከዓ ንቕድሚት ንህዝቢ ኤርትራ ድሕነት እንዳኸድካ ከለኻ እንድሕር ንዓኻ ደኽፍኣካ ኮይኑ ከተጋልፆ ኣለካ። ብፍላይ ትፈልጦ እንድሕር ኮንካ ዋላ ደላይ ፍትሒ ዋላ 50 ዓመት ደላይ ፍትሒ ኢሉ ፅናሕ፣ ምናልባት ደጋፊ ንኢሳያስ ከፃንሕ ዝደልዮ ይኸውን። ስለዚ ናይ ሓሳብ ፍልልያት ክህልወካ እንድዩ። ኣብቲ ናይ ሓሳብ ፍልልያት ግን ብፅሑፍን ብግሉፅን ክኸውን ኣለዎ። እንድሕር ንዓኻ ንደላይ ፍትሒ ከጓናድበካን ከነኣእሰካን፣ ኣንፈትካ ከስሕተካ ዝውዕል ኮይኑ እሱ ካብቲ ዘሎ ስርዓት ስለ ዘይፍለ እስኻ እውን ከምቲ ብፅሑፍ ንዓኻ ዘውፃእካ ከምዚ ቀዲምክ ዝበልክዮ ብፌስቡክ ዲኻ ተውፅኦ፣ ብቁሉዕ ዲኻ ኣብ ሜድያ ወፂኻ ዲኻ ክትዛረብ። ስለዚ ንሕና ብሕጂ ኣነ እንታይ እየ ዝብል ሕብእብእ ክህልወና ይብሎ። ኣብ ዝኾነ ዋላ ኣብ ናይ ኣዴታት ዲና ዋላ ኣብ ውድባት ዲና ዋላ ኣብ ናይ ይኣክል ዲና ሕብእብእ ክህሉ የብሉን። እቲ ጉድለት ከም ጉድለት እንድሕር ሰኣን ፍልጠትካ ወይ ሰኣን ክእለትካ ጉድለታት ኣለካ፣ እዚ ካልእ ሕቶ እዩ። እቲ ክእለት ዘይብሉ እውን ኣነ እዚኣን እዚኣን ክእለተይ ኣይኮነትን ሒዝዎ ክድቅስ የብሉን ነቲ ተዋሂብዎ ዘሎ ስራሕ። ካብኡ ሓሊፉን ከነጋልፅ ክንክእል ኣለና። ስጋብ ንሕና ዘየጋለፅናዮም በስማቶም ከይተረፈ ከማን ኣነ እምባ ተጋጌ ከምዝን ከምዝን ተጋግየ ኢልኩም ንዓይ ኣብ ሜድያ ተውፅኡኒ። ከምኡ እንተዘይኮይኑ ናሕፍነት እንድሕር ክንንሕፎምሲ የብልና፣ ክንነሓሓፍ የብልና። ስጋብ ሕጂ ኮኒ ደላይ ፍትሒ እንዳልካ መዋእል እንድዩ ፍትሒ ክብል ቀኒ እንዳልካ ወላ ንዓኻ ካብቲ ቃልስኻ እንዳጓናደበካ ከሎ ደላይ ፍትሒ እንዲ ትብሎ፣ ግን ከነለሊ ክንክእል ኣለና ባህሊት እዮም ክቡራት ኣሕዋት። ስለዚ እዚ ናይ ኩላህና ስራሕ እዩ። እቲ ናይ ኩላህና ስራሕ ከዓኒ ኩላህና ክንሰርሓሉን ኩላህና ክንግደሰሉን፣ ኩላህና ክንቃለሰሉን ኣለና በብዘለናዮ ቦታ። ንኣብነት ኣብዚኣ ሕጂ ኣለና ኣብዛ ፓልቶክ፣ ኣብዛ ፓልቶክ ኣነ ዘየድሊ ዘረባታት እንድሕር ተዛሪበ ንሃገረይ ዘይጠቅም ንህዝበይ ዘይጥርንፍ እንድሕር ተዛሪበ ንዓይ ጠጠው ተብሉኒ። ስለዚ ንሕና ሲ ስቕ ኢልና ክንርኢ የብልናን እየ ሰባት ዝብል ዘለኹ እሞኒ ንስኻትኩም ከዓኒ ከተጋልፅዎም ኣለኩም ብዕሊ ነቶም ከም ኢሎም ንህዝብና ኣብ ናይ ወገንን ዓሌትን ኣብ ናይ ሃይማኖትን ክእትውዎ ዝደልዩ ዘለዉ ቀልጢፎም ክቆልዑ ኣለዎም በሃሊት እየ። ማይክ ፍሪ። ፍትና ሕጂ ኣለኹ ዶ? ኣለኺ ሕጂ መፂኺ ኣለኺ። ፅቡቅ ኣለኺ ሕጂ። ዋ፣ ያህን እንዲ ኣውፅያትና ኣንቶ እዩ። ኣሕዋተይ ከመይ ኣለኹም ኩልኽን ጉዕዞ ኣዴታት? ሰላም ክትህልዋ ተስፋ ገብር። ኩልኽን ሰላም ሰላም ጀጋኑ ኣሕዋተይ። ተን ዝፈልጠክን ተን ዘይፈልጠክን ከመይ ኣለኽን? ኣወሎም መዓልቲ ክገርመኩም 7 ዓመት፣ በስመ ኣብ፣ 7 ዓመት በኺና ማለት እዩ። 7 ዓመት በኺና ሓንቲ ደርፍና። ኤኒወይ እቲ ዝበሃል ኩሉ ተባሂሉ እዩ። ግን ከዓ ርእይቶና ከይሃብና ከይንሓልፍ ማለት እዩ። ንሳቶም ብኣምላኽ ብኡ ይቀበሎም። ኣምላኽ ይቀበለልና። እንተ ብኣና ግን ን7 ዓመት ደኺና ማለት እዩ። ክገርመኩም ኣብዚ 7 ዓመት ክንደይ መንእሰይ ከም ዝጠፍአ ኸ ንዝክሮ ዘለና? ኣብዚ መንጎ 7 ዓመት ክንደይ መንእሰይ ጠፊኡ ኣሎ? ሜቢ ካብኣቶም ንላዕሊ ዝለዓለ ቁፅሪ ክኸውን ይኽእል እዩ። ስለዚ ኤርትራ እንታይ ደኣ ተሪፍዋ? እንታይ እዩ ተሪፍዋ ዘሎ ኤርትራ? መንእሰያትና ካብ ሃለቁ ኣብ ዓመት ለብዘበንሲ ክገርመኩም ናይ ለብዘበን ዓመት ፍልይቲ ኮይና ተረኣያትኒ። ብብዝሒ መንእሰያትና ብዝተፈላለየ ምኽንያት ይጠፍኡና ኣለዉ ኣብዛ ዓመት እዚኣ። ሕጂ ኤርትራ ትጸንት ኣላ። ጸኒትና ኢና። ነዞም ዝተረፉ ከነድሕን እንታይ ንግበር እዩ ዘሎ እቲ ሕቶ? እንታይ ንግበር? ዓመት ዓመት ክንበኪ ኣይጸብቐልናን እዩ። ኣየጸብቐልናን እዩ። ሕጂ ዘኪርናዮ፣ ሕጂ ነባቢዕና ከይድና ገዛና the same thing ኢና ክንገብር ማለት እዩ። ስለዚ እዚ ተሪፉ ዘሎ መንእሰይ ፍታሕ ደሊ ኣሎ። ካብ መን? ካብቶም ኦልሬዲ ዓዊልና ይኣክል ዝበልና። እቶም ሓደ ኣካል ኦልሬዲ ተቐቢሎሞ ነቲ ግዝኣትን ጭፍጨፋን መከራን ከም ናቶም ጸበል ውሒጦሞ ድቅሱ ኣለዉ። ትድሕዝነካ፣ ትድሕዝን ሓውኻ እንዳመተ ንስኻ ጎርዶ ዓቢልካ ትድቅስ። እዚ እቲ ኤርትራዊ ኮይኑ ዘሎ ሕጂ። እዚ ዘሎ ኤርትራዊ ኩሉ ግዜ ቃልሲ ብብዙሓት ኣይጅመርን እዩ፣ ብውሑዳት እዩ ዝጅመር። እዞም ይኣክል ንብል ዝነበርናን ዘለናን ሕጂ እኹላት ሰባት ኢና። እንተ ደኣ ብሓባር ሰሪሕና፣ እንተ ደኣ ብሓባር ሰሪሕና እኹላት ኢና በሃልቲ እየ። ኣብ ናህና ድንፋዕን ኣብ ናህና ስራሕን ኣብ ናህና ሓድነትን ኩሉ ኤርትራ ክዓስሎ ምዃኑ ከዓ ይኣምን እየ። እዚኣ ክንገብር ግን ብዙሕ ገደላት ንሰግሮ ኣለና። ብዙሕ ገደል እዩ ዝስገር ዘሎ። ሕጂ ሕጂ ከማን ኣብዚ ናይ ይኣክል ከማን ደቂ ኣንስትዮ ስለ ዝዓሰልኦ ከማን ኣብ ይኣክል ማሕበር ደቂ ኣንስትዮ ኣብ ትሕቲ ይኣክል ክኸውን የብሉን ዝብል ዘረባ ከማን ንሰምዕ ኣለና። ካበይ ይብገስ እዚ? ስለምንታይ? ኣብ ቃልሲና ዶ ጓል ኣንስተይትን ወዲ ተባዕታይን ኢልና ፈላሊና ዲና ኣብዚ በፂሕና? ናብ ናፅነት በፂሑ። እዚ ንዓይ እንታይ ኮይኑ ዝረኣየኒ? ቃልሲ ምድኻም። ቃልሲ ምድኻም። ስለዚ ንድኽመትና ግበሩልና ዘይኮንና ክንብል ክንገብሮ እዩ ዘለና። ይኣክል። ሓሸውየ ይኣክል። ንህግደፋውያን ንግደፈሎም። ኣብ ደንበ ተቃውሞ እዚ ሓሸውየ ደው ንኽብል ንሕና ደቂ ኣንስትዮ እዚ ዓይነት ንፋሳት ዝመፅእ ዘሎ ሓቢርና ዓገብ ክንብል ይግብኣና። ኣካሉ ክንከውን የብልናን። ኣዴታት ኢና ንሕና። ፍቕሪ ናይ ውሉድ ንፈልጦ ኢና። ከምቲ ንሕና ደቅና ነፍቅሮም ኣዴታት ዘን ስውኣት ኣብ ፅርግያ ዝጠፍኡ ዘለዉ ኣብ ፍቕዳ ከተማታት ነብሶም ዝሓንቁን ሱሳይድ ዝገብሩ ዘለዉ ንዓታተን ንጥምት። ስለዚ እቲ ናይ ደቂ ኣንስትዮ ግደ ዓቢ ግደ ስለ ዘለዎ ኣብ መንጎ ናይ ደቂ ኣንስትዮ ምትእኽኻባት እዚ ዓይነት ተግባራት ክረአ ዘበት ጌጋ እዩ። ጌጋ እዩ። እስኻባ ክበሃላስ ኣይከኣላን። I mean፣ ኣይግባእን እዩ። ንሕና ማሕበር ደቂ ኣንስትዮ ወይ ከዓ ጉዕዞ ደቂ ኣንስትዮ ኢልና ክንብገስ ከለና ኣብ ከተማና ነዚ ከምዚ ዓይነት ጠባያት ዓገብ ክንብል ኢና ተስኢና ዘለና። ኣብ መንጎ ይኣክላት ገለገለ ዓይነታት ደቂ ሰባት ኢና ክረአ እንከሎ፣ ንሕና ደቂ ኣንስትዮ ዓገብ ክንብል ኢና ንሕና ማሕበር ጌርና ዘለና ኣብ ካናዳ። ኣነ ብዘለኽዋ ዓዲ እምበኣሪ ንሕና እቲ ቀንዲ ዕላማና ንዕኡ ንምእላይ ኢና። ነቶም ኣብ መንጎና ኣትዮም ኣንፈቱ ከስሕትዎ ዝብገሱ ዘለዉ፣ ብፍላይ ናይ ይኣክል ሓፂሩ ንበሎ ግደፎት ናይ ካልእ፣ ነዚኣቶም ንምግጣም ኢና ደቂ ኣንስትዮ ብሓንሳእ ኮይና ዘለና ኣብዚ ክሕብረክን ማለት እዩ። ንሕና ወገን ኣይንፈልጥ፣ ዓሌት ኣይንፈልጥ። ንሕና ኤርትራውያን፣ ኤርትራውያን፣ ኤርትራ ናይ እስላምን ናይ ክርስትያን ናይ ኩለን ኣውራጃታት እያ። በዚ ተበጊስና ንኩሉ ክንገጥሞ ደቂ ኣንስትዮ ማሕበር ጌርና ኣብዚ ዓመትና ኣውዒልናዮ ዝሓለፈ ሰፕተምበር ማለት እዩ። ስለዚ እዚ ዓይነት ተግባራት እዚ ኣብ ኩልኽን ክርከብ፣ ኣብ መንጎኽን ክረአ ከማን ኣይግባእን እዩ። ኣብ መንጎ ደቂ ኣንስትዮ ዘይምርድዳእ ክኣቱን ወይ ምፍሕፋሓት ክረአን ከማን ኣይግባእን እዩ። ምክንያቱ ኣዴታት ኢና። ኣዴታት ኩል ኢና ንፀውር። ኩሉ ሓዳርና ይኹን፣ ኣብ ስድራና ይኹን፣ ኣብ ደቅና ይኹን፣ ንኹሉ ጼርናን ተሰኪምናን ንኸይድ ኣዴታት ኢና ንሕና። ነዚ ጉዕዞ ደቂ ኣንስትዮ ወይ ጉዕዞ ናይ ይኣክል ይኹን ናይ ደንበ ተቃውሞ ከማን ንሕና ኢና ክንገጥሞ ዝግብኣና ባህሊት እየ ኣነ። ኣካል ናይቲ ሽግር ክንከውን ኣይግብኣናን እዩ። ሕጂ ዓመት ዓመት መፂኻ ኢልና እንተኸድና ከዓ ትርጉም የብሉን። ንዝመፅ ዘላ ዓመት እንታይ ጌርና፣ እንታይ ከ ሰሪሕና ክንከይድ ኢና ክንብል እዩ ዝግብኣና። ስለዚ ነዚ ተበጊሱ ዘሎ ነዞም መተካእታ ደቅና ብሕጂ ዘለዉ ንዕኦም ከነድሕን ናህና ተበጋስነት ደሊ። ካብ ዝተበጊሱ ዘሎ ሞር ደሊ፣ ዝያዳ ከደንፍዓናን ከበርትዓናን ከተሓቋቁፈናን ይግባእ። ምስ ሕጂ መፂኻ ማሕበር ደቂ ኣንስትዮ ባ ኣብ ትሕቲ ይኣክል ክኸውን የብሉን። እንታይ ዶ ሃገር ጠፊኣትኒ ኣነ ድወይድ ኣለኹ። ሃገር ይጠፊእና ዘሎ። ሃገር ዝሓዝካስ ማሕበራት ከተኽብር ኣይተሓዝሎ። እዚ ናይ ልበይ ሕጂ እቲ ክሪኦ ዘለኹን ዝሰማዕኽዎን፣ ዝረኸብኩዎን እየ ዝዛረብሉ ዘለኹ። ከምዚ ክትብሎ ፀናሕን ከዓኒ ሓባሪ ኢኻ ምኻድ ቁስልኻ ምሕባእ ማለት እዩ። ቁስልና ክንዛረብሉ ኣለና። ይኣክል ፀወታ። Enough is enough። ሕጂ ኸ ከመይ? ሕጂ ኸ ናበይ? እንታይ ምስ ተረፈና ኢና? ኣቱም ኣዴታት፣ ኣትን ኣሕዋት፣ ረኣዮ እሞ እቲ ኩነታትና ኣበይ ኢና በፂሕና ዘለና? ደቅና ሱሳይድ ገብሩ ኣለዉ። ንሕና ናይ ላምበዱሳ ንዛረብ ኣለና። መዓልቲ መዓልቲ ክልተ ቆለውዕ ኣብ ፌስቡክ ዝዝርግሑ ኣለዉ መንእሰያት መይቶም እንዳተባህሉ። ክንደይ ዘይተዘርግሓሎም፣ ክንደይ ዘይተሰምዓሎም፣ ክንደይ ዘይተረኣየሎም ይጠፍኡ ኣለዉ ኣሕዋትና፣ ደቅና። ስለዚ ጉዕዞ ኣዴታት ተባሂሉ ናይ ኣዴታት መልክዕ ሒዝና ክንከይድ ኣለና ሕጂ። እዚ እየ ዝብል ኣነ። ኣብ ደደለናዮ ናይ ኣዴታት መልክዕ፣ ፍቕሪ ናይ ውሉድ ኣባና እዩ ዘሎ። እዚኣ ክብለክን ኣነ ሕጂ ሓደራ፣ ዝኾነ ይኹን ንፋሳት ክመፅእ እንከሎ ብሓደ ኩና፣ ብሓደ ኮንክን ካብ ምሳና ተረኸባ። ናህና መርገፅ፣ ናህና መትከል ኣብ ካናዳ ዘለና ደቂ ኣንስትዮ እሱ እዩ። ሳይድ የብልና ንሕና፣ ሳይድና ህዝብና እዩ። ኣስላማዩ፣ ክስታናዩ፣ ትሽዓተ ኣውራጃ እዚኦም እዮም ሳይድ ናህና። ኣውራጃ ኣይኮነን፣ ሃገር እያ ጠፊኣትና ዘሎ። እዚኣ ወድሓንክን ይቐንየለይ። ደሓራይ እኳ ኦኬ፣ ኣበባ፣ ኣበባ ኣብኣ ከለኺ ይቐንየለይ። ኣበባ፣ ያ? እዛ ሕዝክያ ዘለኺ ፅብቕቲ ዘረባ እንድያ። ሕጂ እዘን ኣሜሪካ፣ ካናዳ ዘለኽን ከዓ ተበግሶኽን ምስዚአን ናብ ኤሮጳ ዘለዋ ከም ትራኸባ ግበረማ፣ ሓደ ተበግሶ ወሰዳ። ሊንክ ግበራ፣ ንድሕሪክን ተራኺብክን እቲ ማሕበርክን እቲ ሓሳብክን ብሓደ ክጠምር ማለት እዩ። እታ ዝበልክያ ኣነ እውን ዝሰማማዓላ እየ። ነታ ንቕሎ ኣዴታት ቃልሲ እዩ ዘለና ሕጂ። ቃልሲ እዩ ክንገብራ ዘለክን ኣዴታት እምበር ማሕበር ናይ ደቂ ኣንስትዮ ወፅዓ ደቂ ኣንስትዮ ኣይኮነን። ሕጂ ወፅዓ ሃገር እዩ ዘለና። ናይ ሃገር ቃልሲ እዩ ዝካየድ ዘሎ። ኣብኡ ፀኒዕኽን ቃልሲ ኣብ ትሕቲ ይኣክል፣ ኩልኽን ይኣክል በላ በቃ። ይኣክል ምባል እዩ። ይኣክል ክሰርሕ ኩልኽን ተፈንጭልካ ማሕበር ምቋም እኳ፣ ኣብ ማሕበር ምቋም ግዜኡ ኣይኮነን ሕጂ። ግዜኡ ማሕበር ኣብ ዓዲ ምስ ኣተና ናይ ማሕበር ደቂ ኣንስትዮ ነቑም ኢና። ሕጂ ግን ቃልሲ፣ ግዜ ቃልሲ እዩ ዘሎ ሕጂ። ሕጂ ግን ከምዛ ዝብለኪ ግን ድሕር ማሕበርክን ነዘን ደቂ ኣንስትዮ ኣብ ኤውሮጳ ዘለዋ ርከበአን እሞ ሓደ ተበግሶ ወሲድክን ተሓባቢርክን ዝሰርሓሉ ወላ ብኢንተርነት ድዩ ብገለ ትራኸባሉ መንገዲ ፈጢርክን ተራኸባ። ኦኬ፣ ጽቡቕ ተበግሶ እያ እዚኣ። እሳ ወ፣ እሳታ ቀንዲ ሕቶ ንሳታ፣ እሳታ ሒዝና ዘለና መንገዲ ንሳ። ኣብዚ ኣሚነን ኩላን ክመጽ ከለዋ ንሕና ንብገሰን። ኣብዚ ኣሚነን ግን ክመጻ ኣለወን። ንሕና እዚ ቀምሸ ደይሓን ኮለን ዝበሃል ዘረባታት ወጊድ ኢልና ኢና፣ ኣይክሰርሕን እዩ ምሳና ከዓ። እዚኣ ወደሓንኩም፣ የቐንየለይ። ሕጂ መን እያ? ኪሮስ ተሰሪዓ ኣላ። ኪሮስ ክንባ ኢና። እወ፣ ኣብኣ ተወሳኺት እንድያ፣ ኣብ መንጎና ከዕገርግረናን ክፍንጣሓናን ዝደሊ ሰብ እንድሕር ርኢናዮ፣ ክውን ውግድ፣ ከምቲ ዓንተቦይ ከይተሓባባእና ንኺድ ዝተባህለ፣ ከይተሓባባእና ነቲ ኣብ መንጎ ኣትዩ ክብትን ዝደሊ ብፍሉጥ ከልግስ ኣለዎ። ሓደ እዩ ንክትበሃል ኢልካ ኣብኡ እንዳተረማመስካ ንድሕሪት ክትሰሓብ የብልካን። ዘዕገርገረ ተልግሶ። እቲ ንቕድሚት ዝኸይድ፣ እቲ ሓቂ ሒዙ ዝኸይድ ከዓ ተተሓሒዙ፣ ኢድ ንኢድ ተተሓሒዙ ይኸይድ። እዚ ደሓን እስኪ ከይብሉና እስኪ ከምዚ እስኪ እንዳበልካ፣ ሕጂ ናይ ከምኡታት ናይ ነዊሕ ዝኸይድ ቃልሲ ዘይኮነ፣ ናይ ሓፂር ቃልሲ ንኤሪትራ ምድሓን ስለ ዝኾነ፣ ዘዕገርግር ኣብ መንጎ ክፍንጥሕ ዝደሊ፣ ኣብ መንጎ ወገን ዘለዎ፣ ኣብ መንጎ ኣልጊስካ ንቕድሚት ክትከይድ ክትክእል ኣለካ። ተሓባቢእካ ምኻድ ሕጂ ነዚ ሓፃር ግዜ ኣየድልየናን እዩ። ደሓር ንነዊሕ ዝኸይድ ግዜ ማሕበራት ክግበር እንከሎ፣ ሽዕኡ እንዳተኻኣልካ ደሓን እስኪ ንሕልፈሉ እንዳበልካ ክትከይድ ትኽእል ኢኻ። ሕጂ ግን ንዝፀግመካ ኣልጊስካ ጋሊህካ ፅሩይ ማይ ምስታይ እዩ። ስለዚ እዚኣ ጠጠው ክንብለላ ኣለና። ንቕድሚት ዘይወስደካ እንድሕር ኮይኑ ክትኣልዮ ኣለካ፣ ንቕድሚት ክትከይድ ክትፍትን ኣለካ። እዚኣ ትመስል ናተይ ርእይቶ። የቐንየለይ። ሰላም ምሸት። ማይክ ፍሪ። Thank you, thank you። ሕጂ ማማ ደሃብ መፅያ ኣላ። ማማ ፅጌ ንዒ ናባኺ ሕጂ። ኦኬ። ሰላም ሰላም፣ የቐንየለይ። ድሕር ክንደኣተኽን መቓልስትና ካብ ነዊሕ ግዜ ሰላምታና ይብጻሕክን። ከምዚ ዝበሃል ዘሎ ከዓኒ ዝበሃል ዘሎ ዘይኮነ፣ ከም ትፈልጦ ንርስቲ ዝዋግኣላ ኣንስቲ ተባሂሉ፣ ርስቲ ሃገር እያ። ስለዚ እዚ ከዓ ትፈልጦ ኢኽን። ክንደይ ኣብ ዘለኽን ለባማት፣ ክንደይ ምኩራት፣ ነዚ ምትእኽኻብ ናይ ንቕሎ ኣዴታት ኣብ በብቦትኡ ዘሎ ክትሕወስኦ ይዕድም ኣቐዲማ ማለት እዩ። ካልኣይ ደዛርበና ደሎ ሓዚንና ናይዞም ኣሕዋትና ኣብ ላምባዱዛ፣ ቅድሚኦም ከዓኒ 400 ሰብ ዝሓዘት ሃጢማ እንድያ። እሳቶም ግን ኣብ ምድሪ ስለ ዝሃጠሙ ኣይዝከሩን ዘለዉ። 400 ሰብ ዝሓዘት መብዛሕትኦም ኤርትራዊ። ይኹን ኣብኡ ኣይንኺድ ኢለ መጀመርታ ክኣቱ ከለኹ፣ ኣብ ዝተገብረ ኣይንዛረብ ኣይንመልሶን ኢና። እንታይ ይገበር ህዝብና ንምድሓን ንብል ሕጂ ዘረባ መፂኡ ኣሎ። ቀዳማይ ነገር ንሕና ኣብዚ ንመሃሃር ዘለና ኣብ ኤውሮጳ ነዛ ጭኩንቲ ሃገርና ኤሪትራ ደሞክራሲያዊ ስርዓት ከነትክላ እዩ። እታ ሃገር ተረኺባ እያ። እቲ ባንዴራ ከዓ ዋላ እኳ ብኡ እተኾነ ምስ ከድና ናትና ባንዴራ ክንገብር ኢና። ግን እቲ ዴሞክራሲ ከምዚ ናይ ሙሉእ ዓለም ዴሞክራሲያውያን ኤሮጳ ኹን ኣሜሪካ ወዘተ የድልየና ኣሎ። ኣብዚ ዝተረስዐ ነገር ኣሎ። እንድሕሪ ንዴሞክራሲ ምልባስ ኮይኑ ንሃገርና ኤሪትራ ውድብ ድበሃል ኣብዘይ ዓድኻ ክግበር ኣይግባእን እዩ። እዚ መስርሕ ናይ ፖለቲካ ናይ ዴሞክራሲ ኣበሃህላ እየ ዝብሎ ዘለኹ፣ ባዕለይ ኣይኮንኩን ዝብሎ ዘለኹ። እዞም ውድባት ኢና ዝብሉ ዘለዉ ልክዕ ተቓሊሶም መፅዮም። ክንደይ ኣወዳት፣ ክንደይ ደቂ ተባዕትዮ፣ ክንደይ ደቂ ኣንስትዮ ኢኸ ተቓሊሱ ዘይመፀ ኣብ ፈቐድኡ ዝነብር ዘሎ ሓደ ደይኮነ ምስኣቶም። ድሕሪ ተቓሊሶም ምምፅኦም ግን እዞም ውድባት ኢና ትብሉ ዘለኹም ማዕረ ኢኹም ምስቲ ናይ ነዊሕ ግዜ ኣብ ስደት ዝቃለስ ዘሎ ማዕረ ኢኹም። እዚ ኣብ ስደት ዝቃለስ ዘሎ ን45 ዓመት ሰላማዊ ሰልፊ ወፂኡ፣ ፈቐዶ ዓድታት ከይዱ፣ ኤሮጳ ከይዱ፣ ኣብ ዝኾነ ይኹን ከይዱ። እቲ ሰላማዊ ሰልፊ ከዓ ኣብ ኤሮጳ ኣብዚ 45 ዓመት ሲቪካዊ ማሕበር እዩ ጀሚርዎ። ኣበይ ምኻድ? ኣብ ህዝቢ ሰራ ምኻድ፣ ኣብ ቤልጅም፣ ኣብ ኩሉ ምኻድ። ብክንደይ ብዝሒ ተተባህለ ካብ ሰለስተ ክሳብ ሓሙሽተ ሰብ ዝወፀ ህዝባዊ ማሕበር እዩ። ውድባት ኣይጀመርዎ። ሕጂ እንታይ ክብል እየ? ውድብን ህዝብን ዝበሃል ኣብ ስደት ሓደ ኢና። ዴሞክራሲያዊት ኤሪትራ እሞ ነምፅእ ኩልና እቲ ውድብናን ማሕበርናን ኣብ ጅባና ነፅንሓዮ። ሽዑ ኸይድና ህዝቢ ከም ዝመረፀና ማሕበርን ውድባትን ንሕና ከም ደቂ ኣንስትዮ እውን ኣለና መሰል ከም ደቂ ኣንስትዮ ጠጠው ክንብል ኣብ ዴሞክራሲያዊት ኤሪትራ። ስለዚ ውድብ ኢና እንዳተባሃልካ ኣብዚ እንታይ ደኣ ንኹን? ሲቪክ ንኹን። ሲቪክ እንታይ ማለት እዩ? ይኣክል። ይኣክል ከ እንታይ እዩ? ህዝቢ ኩሉ ዝእከቦ እዩ። ሕጂ እቲ ዘሎ ኩልና ናይ ህዝቢ ኮይንና ህፁፅ ጉዳይ ጌርና ክንገብሮ ንኽእል ኢና። ኸዓ መን ዲ ገይርዎ? ህዝቢ እንዲ ገይርዎ። ህዝቢ እንዲ ኣውፂዋ ናፅነት ንኤሪትራ። ኢሳያስ ድምፂዋ። ተጋድሎ ሓርነትን ህዝባዊ ግንባርን እዮም ኣውፂኦማ። ዋላ እኳ ተጋድሎ ሓርነት እንተኣተዉ ፋሕ እንተበሉ ኣብቲ ናይ ናፅነት ማዕረ ህዝባዊ ግንባር እዩ ዘለዎም መሰል። ብድሕሪኡ ግን ውድብ መን እዩ? ብክንደይ ቁፅሪ ብክንደይ ባይቶ ተመሪፆም ውድብ ክኾኑ? ብበዓል መን? ብመን ህዝቢ ተመሪፆም? ንዑ ይኣክል፣ ይኣክል ንበሎ ንኩሉ ህዝበይ፣ ናይ ህዝቢ ንኹን ሓደራ። እዚ ንቕሎ ኣዴታት ዝሰርሕ እዩ። ግን ከምቲ ዝግባእ እኳ እንተዘይሰርሐ እተን ክሰርሓ ዝግበአን ለባማት ናይ ስራሕ ሰብ ናይ ተመክሮ ሰብ ዘለዋ ብጎቦ ዓይነን ገይረን ስለ ዝሪኦኦ እዩ ኣብቲ ዝግባእ ዘይበፅሐ። ኣይበፃሕ ደኣ እምበር ይጉስጉስ ከ ኣሎ። ኣብቲ ሽትኡ ከይወቕዐ እውን ዝተርፍ ኣይመስለንን። የቐንየለይ ስለቲ ኩሉ ምስማዕ። ሚክሮፎን ክገድፋ እየ። Thank you ፅጌ፣ thank you ፅጌ፣ ማማ ፅጌ። ኦኬ፣ እሞ ካልኦት ከዓ ሓደ ሓደ ሓሳብ ኣቕርባ። ኤረወለሉ ገለ ቁሩብ ገለ እስከ ካብ ካናዳ ከዓ ኤረወለሉ ገለ በልየን እስከ ነዘን ኤሮጳ ዘለዋ። ሰላም። ሕጂ እንደ መዓልቱካ ይርዳእኒ እንታይ መዓልቱ ምዃኑ። 7 ዓመት ኣብ ፍሕት ከይበልና ኣብታ ዝገደፉና ኣለና። ሓደ ሓደ ግዜ ከማን ንድሕሪት ተመሊስና። ሶ መሊሱ እቲ ምጥፋእ ዘይኮነ ዘሕዝነካ፣ ነቶም ዝጠፍኡ ሓሲብና ብድሕሪኦም እንታይ ጌርና እዩ። እቶም ዘለና ከም ህልዋትሲ እንታይ ንገብር ኣለና፣ እንታይ ንድማዕ ኣለና፣ እንታይ ንሰርሕ ኣለና እንድዩ ክበሃል ዝፀንሐ እዩ ኩሉ ግዜ ማለት እዩ። ስለዚ ሕጂ ኩሉ ግዜ እቲ ነስቆርቆር ኢና፣ ብዙሕ ዘይገበርናዮ ነገር ኣሎ። እንታይ ጎዲሉና ዘሎ? እቲ ጎዲሉና ዘሎ ከዓ ኩሉ ግዜ ንፅውዖ ኢና። ንክንደይ ዓመት ተዛሪብናሉ። በቲ ዘራኽበና እንደ ንስራሕ፣ በቲ ዘራኽበና ሰሪሕና እንደ ነድምዕ፣ ሃገር እንደ ነድሕን፣ ህዝቢ እንደ ነድሕን። መዓስ ኣብ ዓለም ደቂ ሰባት ኩሉ ግዜ 100 ካብ 100 መዓስ ዝሰማምዑ ኮይኖም? በቲ ዝሰማምዖም ኣድሚዖም፣ ነቲ ደይሰማምዖም ከዓ ተፃዊሮም እዮም ሃገር ዝሰርሑ። እዚኣ ክንገብራ ኣይከኣልናን። እዚኣ ፀጊማትና በርቲዓትና ኣላ። ብሰንኪ እዚኣ ካዩ እንህለ ደቅና ዘይኮነስ ደቂ ደቅና ዝጠፍኡላ ዘላ ሃገር ተሰሪሓ ንስደት ተቓሊዕና፣ ኣብ ውርደት ኣቲና፣ ኣብ ልመና ኣቲና፣ ኣብ ሕስረት ኣቲና። ኩሎም ንደቂ ሰባት ዘጋጥሞም ግፍዕን ፀገምን መከራን ኣብ ውሽጥና ስለ ሰላም ዘይረኸብና፣ ንሕና እዚ ኩሉ ሽግር ዝመፅእ ከምዚ ክጥቀስ ፀንሐ፣ ከም ሕብረተሰብሲ፣ ወላ በቲ ባህልና ወላ ብሃይማኖትና ኩላትና ማለት እዩ፣ ነብስኻ ነብሰ ቅትለትሲ ሳሕቲ እዩ ነይሩ፣ ሳሕቲ። ሕጂ ነብሰ ቅትለት መዓልታዊ ስራሕና ኮይኑ፣ ደቅና ሕፃናት ቆልዑ ኣብ ገለገለ እዋን ኣብዚ ሶሻል ሜድያ ክትሪኦም ከለኻ ትሓዝን፣ በቃ ትሓዝን። እንታይ ዓይነት ቅልውላው እዩ ኣጋጢምዋ ዘሎ እዚ ሃገር? እሞኻ ድሕሪ እዚ ኩሉ ጥፍኣት፣ ድሕሪ እዚ ኩሉ ፃዕሪ፣ ድሕሪ እዚ ኩሉ መስዋእቲ፣ ድሕሪ እዚ ኩሉ ገልታዕታዕ፣ ድሕሪ እዚ ኩሉ ህይወትካን ነብስኻን ንብረትካን ደቅኻን ድሕሪ ምኽፋል፣ ኣብ ከምዚ ዓይነት ሽግር ንርከብ ማለት እዩ። ስለዚ ሕጂ እውን ደጋጊምካ ደጋጊሙ እቲ ዝፅዋዕ ዘሎ፣ እስከ ንሕና እውን ሓደ ሓደ ግዜ ኣብቲ ምክፍፋል ቦታ ህልወና ማለት እዩ። እተን ደቂ ኣንስትዮ ኣብቲ ደይ ምስምማዕ ቦታ ህልወና፣ ቀዳምነት ክንዲ ንሰርዕ ብኻልኣይ ንማናጨት። ስለዚ ዳርጋ ደቅናስ ባዕልና ኢና ንበልዖም ዘለና፣ ባዕልና ኢና ንቐትሎም ዘለና፣ እቶም ንኽእል እቶም ዝተረፍና ማለት እዩ። ካብዚ ንንየው ካብዚ ንላዕሊ ካልእ ሽግር ክመፃና ኣይክእልን ይመስለኒ። እዛ ሃገር ኣብ ቅልውላው ኣትያ፣ ህዝባ ደንዚዙ፣ ህዝባ ተስፋ ቆሪፁ፣ ህዝባ ተበታቲኑ፣ እቲ ውሽጢ ዘሎስ እቲ ብደገ ዘሎኸ ኩላትና ኣንዊሑ ዳ እዩ ኣሲሩና ዘሎ እምበር ኣይተፈታሕናን። ኣብኡ ኢና ዕንክሊል ንብል ዘለና። ከምዚ ሕጂ ዝቐተልካያ ደርሆ ኣብኡ ኮለል ትብል፣ ኣብ ከምኡ ኢና ዘለና። ስለዚ ሕጂ እውን በዚ መዓልቲ እዚ ከምዚ ክበሃል ፀንሐ ማለት እዩ። ሸሞንተ ኣርባዕተ ከማን ደሰማምዓና እንተዝህሉ እንተለዋ ኣለዋ ኸ ልዕሊ ሓሙሽተ ልዕሊ ሽዱሽተ ደሰማምዓና ኣለዋ። በተን ደሰማምዓና ሰሪሕና ሃገርን ህዝብን ነድሕን። ከምኡ እያ ዓለም ትነብር፣ ከምኡ እያ ዓለም ትድሕን። ኣብ ደይሰማምዓካ እንድሕር ውዒልካ ግን ኣፀጋሚ ይኸውን፣ ሰብ ጠፍኣካ፣ ውሉድ ወለዶ ይጠፍእ ይፀንት። ካብዚ ሕጂ ዘላቶ ኤርትራ ነፍሲ ወከፍ ገዛ ዝፀነተላ ኤርትራ እያ ዘላ። ነፍሲ ወከፍ ገዛ፣ ነፍሲ ወከፍ ፀዊዕካ ተገደፍካ፣ ብታሕቲ ደሎ፣ ብሰሜን ደሎ፣ ብምብራቕ ደሎ፣ ቆላ ደሎ፣ ከበሳ ደሎ፣ ብኩሉ ዝጠፍኣላ ኤርትራ እያ ዘላ። ስለዚ ነዚ እንዳዘከርና ነዚ መዓልቲ እዚ እውን ሕጂ ፀዋዒት፣ እዚኦም ሲ እዞም ኣብ ላምፓዱዛስ ዓለም እኳ ፈሊጡ ተራእዮም ኣብ ፍቆዶ ኣለዉ። ስቕ ኢሉ ኣራዊት ዝበልዖም መንጠቢኦም ዘይፍለጥ ኣብ ሶሻል ሜድያ እኮ ከም ጠበበጊዕ ኢና ክንድለ ንውዕል ዘለና። ክስቶ ትበሃል ክሳ ሰዓት ከምዚ ክንዲዚ ዓመት ምስ ወፀት ደይተረኽበት ከምዚ ድበሃል ደርሆ ደኣ ትድለ እምበር ሰብ ወዲ ሰብ ኣበይ ከም ዝኣተወ ዘይፍለጥ በብዝወፆ እንዳተሸርበ በብዝወፆ እንዳተሸርበ በብዝወፆ እንዳተሸርበ፣ ካብዚ ዝኸፍእ ቅልውላው የለን። ንዛረብ ኢና ኩላትና ከምኡ ኢና ንብል። ካበይ እዩ ክጅምር እቲ ሽግር? ከካብ ነብስና እንተዝጅምር ነይሩ ፅቡቅ እዩ። ሕድገት ንግበር፣ ንተዓረቕ፣ ብቐዳምነት ንስራሕ። ኣብ ስቃይ ኣለና ኩላትና። ኣብ ዘለናዮ መኣስ ቀሲና ኩሉ ከዓ ይደሊ እዩ ደሎ እቲ ፍታሕ። ከመይ ኢሉ ዳ እዩ? ኣበይ ዳ እዩ እቲ ሽግር? ሓደ ሓደ ግዜ ትስንብር ኢኻ ገርመካ እዩ። ስለዚ ሕጂ ክንደጋግሞ ኢና ማለት እዩ። እሱ እዩ። ኣይ ሆፕ ብድሕሪ ሕጂ ከምዚ ዓይነት ዘረባታት ከይንዛረብ እሞ ልክዕ ከምዚ ኣብ ዓለም ምስ ተተንከፉ ሆ ድብሉ ሆ እንተንብል ነርና ቀደም ብሰላሕታ ወራር ኢና ጠፊእና ንሕና። ገለ ገይሮም ኮኑ እቶም ጨሓማት ከ ዋ ገለ ገይሮም ኮኑ፣ እቶም ሚኒስትራት ከ ገለ ገይሮም ኮኑ፣ እቶም ጳጳሳት ከ ገለ ገይሮም ኮኑ፣ እቶም ስንኩላት ከ ገለ ገይሮም ኮኑ፣ ብገለ ገይሮም ኮኑ እንዳ ኢና ንሕና ፀኒትና ጠፊእና። ብንግሆ ብድቁሳትና ከለና ኣፅኒቱ በሊዑ መንጭቱ መረቕና መፂኡ ደርቢና እዩ። ሶ ሕጂ እውን ነዚ ኩሉ ዝተባሂልና ኣብ ሕልናና ተመሊስና ኩላትና ከይተሓዳደግና ማለት እዩ ተጠናኒግና ኣረጊትና ንእሽተና ጓልና ወድና ተጠናኒግና ነዚ ስርዓት እንተዘይበዲህናዮ ኣብ ከምዚኣ ዕንክልል ክንነብር ኢና። ዝሓለፍናዮ ነዊሕ እዩ። ካብዚ ዝነውሕ ኦፍኮርስ ኩሉ ግዜ ብተጀመረ ክውዳእ እዩ። እቲ ብፀልማት ክበርህ እዩ፣ እቲ ለይቲ ክወግሕ እዩ። ግን ነሕፅሮ። ንሕና ኢና ነንውሖ ዘለና፣ ንሕና ከዓ ክነሕፅሮ ይላቦ ማለት እዩ። የቐንየለይ። Thank you ወለሎ፣ thank you። ፅቡቅ ዘረባ ንገደፍ ከይብልክን። ኦኬ፣ እሞ ካልኦት ከዓ ከዛ እዛ መደብ ንኩሉ እያ ነፃ እያ ዘላ ንኩሉ። ስለዚ ካልኦት እውን ሓሳብ ክተቕርቡ ትደልዩ ኣብፂኣትክ ፀኒሓ። ኦኬ፣ ማሞና እሞ ተመለሲ ንዒ። መን እያ ዓንትቦ ብሎማ፣ ብሎማ ኸ ኢድኪ ወይ ጣብልኪ ነርኪ ወዲቕኪ ነርኪ ዓንትቦ እንደ ክትቅፅል ድሌት ተለኪ ናባኺ። ብሎማ 10 ኢልኪ ኣቲኺ ዘለኺ። ንኣዳውያ መፅያ። ኦኬ። ሎማዓንቲ እዞም ፅዋዕን ዘለኻ ቅድሚ ስለ ዝነበረስ በዓል መይሙና ገለት ክሓልፋ ተደልየን ንሕለፈን ብድሕሪአን ክዛረብ ይኽእል እየ። ደሓን ተዛረቢ ክመፃ ክኽእላ እየን ደሓን። ሕጂ መፅያ ፀኒሓ። ሰላም ሰላም ሓቢብቲ። ዓው ክብል። ሞሞና ማይክሮፎን ኪ ትስምዓና ኣላ ሞሞና። ኣቲ ትፅቡቅ ስማዕ ኣሎ። ትስምዓና ኣላ። ድምፅኺ ትሑት ኣሎ። ኦኬ፣ ሕራይ። ሕጂ ካብዚ ንላዕሊ እኮ ዓው ክብል ኣይክእልን እንደ። እታ ማይክሮፎን ኣብ ገለ ጌርኪ ኣለኺ፣ ኣቕርብያ ናባኺ። ሕራይ፣ ሕራይ። ኦኬ፣ ሕጂ ትመፅእ ኣለኺ። ፅቡቅ ስማዕ ኣላ። ድሕሪያ ትዛረብ ብለና። ተዛረቢ ደሓን ተዛረቢ። ሓንቲ ተዛረቢ ንስኺ። ግዜ ከየብለኪ ንሕናስ ቀትሪ እዩ ሕጂ ናባና ነው። ናባኹም እዩ። ኣዳውያ ትዝርብ ኣምስየ እኮ። ከም ኣጋጣሚ ሕጂ ኣትኒ እምበር ኣምስየሉ እየ ዘረባ ኩሉ ኣምስየ። መርሓባ ኩልኽን ኣበባ፣ ኣበባታት ሰላም ሰላም ኩልኽን። ኩልኽን ሃገረይ ሓደን መርሓባ መርሓባ ኩልኹም። ማርትዬ ሰላም ሰላም። ኣነ ድማ እንታይ ክውስኽ እየ ደልየ ኣብቲ ናይ ኪሮስ ሓፍተይ ዝበለቶ ሽመይ ከይተረፈ ከምዚ ኢሉ ዝበለት ዝገርመኩም ቀዳማይ ናይ ኣክል ባይቶ ናይ ኖርዝ ኣሜሪካ ክምረፅ ከሎሲ እንተደይ ምስኦም እንተደይ ውዕል ብዙም ብገለ ደይ ውዕል ነይረ ዶ ክትብል ትኽእል ኢኻ። ግን እቲ ናይ ህዝብና ነገርሲ ከምኡ ዴሞክራሲ ገይረ ኣመራርፃ ኣብታ መጨረሻ መዓልቲ 6 ሰዓት ተኸታቲሉ እዮም። እቲ ዝነበረ ኣመራርፃ ስነ ስርዓቱ ኩሉ ነገር ምርጫ እንዳተኻየደ ገለ እንዳኸደ ላይፍ እንዳበሎ ከለውሲ ወዲኦም መሪፆም ምስ በሉስ ንፅባሒቱ ኮመንት ነበረ ደትርእሲ ከኣኑ እንታይ ይበሃል ዘይነበረ። ኣንቲ ኪሮስ ሓፍተይ እንታይ ኢና ኮይና? ነቲ ሓቂ ሓቂ ደይንብል እንታይ ደ ትብሊ? ከምዛ ጋሕማጥ ዝነበረ ከምኣሲ ወላ ሻዕ መዓልቲ ዝተተምንየ እኳ ኤርትራ ከምዚ ህዝቢ ኤርትራስ ከምዚ ገይሩ መሪፁ ብሰላም፣ እተን ደልያ ኤርትራ ፍትሓዊት ኤርትራ ኮንስቲቱሽን ኣምስ ክስታይ ከብለን እቲ ህዝብናስ ናይ ብሓቂ እኳ ኣሕሪቕና። ሰሚዖም ውዒሎም ከለዉ ሓቱ ነይሮም የብሉ ነይሮም ሲ ግምጥል ኢሎም ነቲ ዝነበረ ዘይነበረ ክገብርዎ ከለዉ እቲ ዝነትኒ እዩ ንዓይ እዚ ከምኡ ክትብሎ ከሎ ሕጂ ብቀዳማይስ ተደይነብር ነይረስ ኣይመበለይ ሙሉእ መዓልቲ ጸሊኑ ከሎስ 6 ሰዓት ምስኦም ምክንያቱ እቲ ገባብ ደስ ኢልኒ ናይ ብሓቂ። ጽባሕ ኤርትራ ትሰማ ኣለዋ ስነ ስርዓት ዓለም ደደንቕ ምርጫ ክንገብር ንኽእል ኢና ዝብል ኣብ ልበይ ኣሕዲረ ኣለና። ህዝቢ ሰብ ኣለዋ እዛ ሃገረይ ኢለሲ እቲ ኮሜንት ምስ ረኣኹ ናይ ብሓቂ ዲስኣፖይንት እኮ እየ ኮይነ። እንታይ እዩ ዝደሊ ዘሎ እቲ ህዝብና? ተተቓለስካ ወዮ ሱቕ ዝበለ ወዮ ኣይቃለሱ ኣየቃልሱ ኣለውና ታሕመስመስ ዝብሉ ኣብ መንጎና ድሌት ፍትሒ ንዒልካ ዘይተበሉስ ኣብቲ እንታይ ኣብቲ ምክፋእ እንታይ ኢና ናይ ክፍኣት ኮይና ተሪፍና? ሓቁ እንዶ ክሓልፈልና ዘይደሊ ዘሎ እዚ ዓለም እዚኣ ኮሮና እኮ ረቢ ይምፅልና። እናቱ ክእርመና ደልዩ ከፊእና ንፁሃት ፈጢርና ንሕና ግን ካብቲ ዴቭል ዝፈጠሮ ካብኡ ንላዕሊ ኮይና። እዚ ንዓና ንነፍስና ክንናሳሕ ምስ ነፍስና ካብ ነፍስና ትሒዝና ክንነፅህ ከም ነፍስና ትሒዝና ነፂህና እንተደይሰሪሕና ከዓ ዓወት ዘበት እዩ። እዚ ኣንጻር ናይ ረቢ ኣንጻር ናይ እንታይ ባህልና ንኸይድ ኣለና። ስለዚ ኣብቲ እንዳ ድኳናት ቤላሮባ ገለ እኮ ኣይኣትውን እየ ኣይሰምዖን እየ። ስሕት ስሕት ኢለ ግን የብለ ክንደይ ደኽርዑ ኣለዉ ክንደይ ድማ ጋሕመጥመጥ ድማ ኣለዉ። ውሽጦም ሓቢኦም ደለይቲ ፍትሒ ተመሲሎም ከዓ ነዚ ደላይ ፍትሒ መዓንጡ ክዘቕዝቕዎ ዝደልዩ ኣለዉ። እሱ ብዘይገድስ እዚስ ከም ጠባይና ይኸይድ ኣሎ። መዓስ ኢና ጠባይና ክቕይር? መዓስ ኢና ንገብሮ ዘለና ሃገርሲ ክንቀንእ ክንኮርዕ ክንገብር? ኣነ ናይ ምርጫ ኣብዚ ዓዲ ስለ ድካፈል ናይ ዴሞክራሲ ፓርቲ ስለ ዘለኹ ንሓቂ ዝሃርፍ ኤርትራ ከም ከነዳ ኮይና ክሪኣ ካልኣስ ትረፈና። እቲ ናይ ሕግን ፍትሕን ምክብባር ብሕግን ፍትሕን እዩ ሰብ ብስነ ስርዓት ዝኸይድ ዘሎ። እዚ ከምኡ ንክትኮነለይ ናይ ብሓቂ እየ ዝትምነይ። መዓስ ናብ ናይ ሃገረይ ከተኻፊለስ ምርጫ ንደልዮ ካንድዴት ናይ ምርጫ ናይ ኣሜሪካ it is uglified እዩ። ንሕና ግን very smooth ኣብ ውልቀ ሰብ ኣይትንከፍን እዩ። እቲ ካንዲዴት ትምህርቱ በዓል ናብራ ስድርኡ ከመይ ገይሩ የካይድ ስነ ስርዓት ናቱ ተመክሮኡን እዩ ዝምረፅ። መን እዩ ወዲ መን እዩ መን እያ ሰበይቱ መን እዩ ወዱ መን እዩ ጓሉ ኣይኮነን። ስለዚስ ከምዚ ኣነ ዝትምነይ ንኤርትራ ክትህልወ ኤርትራሲ ንእሽተይ ከነዳ ክትህልወና ናይ ምዕባለ እኮ እዚ ኩሉ ሃገር ዘማዕብል ዘሎ ምሁር ኤርትራዊ ኣብ ዓዱ ተመሊሱ ብ5 10 years ካልእ ክገብራ ዝኽእል እዩ። በዓል ማሌዥያ ካብ ዚሮ በፂሖም እዮም። ኣበይ በፂሖም? በዓል ቻይና ካብ ዚሮ በፂሖም እዮም። ዘይፈርዩን ከም ዘይውለዱን እንዲዮም ኣፅኒቶሞም ነይሮም። እዚ ኩሉ ናይ ሂሮሺማ ቦምባታት መጥፋእ ዓለም መጥፍእ ገበሮ። ግን ተሲኦም ንሕና ከዓ ሕጂ ተሲእና ኣለና። በዘይገድስ ነዞም ሃጠው ቀጠው ዝብሉ ፅባሕ ንግሆ እኮ ብፌሪ ዝቕበሉ ንሳቶም ክኾኑ እዮም። እዞም ሕጂ ፋሕ ከብሉና ዝፍትኑ ዘለዉ ሕቆ ሒዞም ገንዘብ ዘለዎ ማፍያ ሒዞም እቷት ንህዝቢ ንዑ ይፃወትሉ ዘለዉ። እምበር እንታይ በሊዖም ከምኡ ገይሮም ንሰብ ክስታይ ከብሉ? ነዚ ኣብሽሪ ኣይገድስኪ፣ ሽምኪ እቲ ፈላጢኺ ይፈልጠኪ። እንታይ ይብሉ ዓረብሲ፣ ኣሉ ማይ ዕርፈክ ማይ ተምነክ ይብሉ። ፈልጠካ ቫልዩ ኣይህበካን እዩ፣ ዋጋኻ ኣይፈልጠካን እዩ። ትፈልጠካ ግን ዋጋኻ ስለ መን ኢኻ፣ ወዲ መን ኢኻ ስለ ዝፈልጥ የኽብረካ። ስለዚ ክግድሰና ከም ዘይብሉን ሓፍተይ ድሕሪ ክንደይ ክሰሚዐ እንኳዕ ደሓን ሃለኺ። ሰላም ሰላም። ነዊሕ ኮይኑ ደሃቢና ይኹን ንዓኻትክን ሪአ ብለ ብቐዳማይ ዘሕዝነ ዝበኸኽዎ ሲ ስእሊ ኣብ ፌስቡክ እዘን ሽኮራት ተጋደልቲ ኣሕዋተይ ስሪ ማይ ፌቨረት ዘለዋ ኣበባ ኣብርሃ፣ ኣበባ ሰሎሞን፣ ቅናፍና፣ ናይ ቅናፍና እኮ ምስ ብዙሓት ነይራ። ናይ ኣበባ ምስ ኣፍሮ ኣበባ ኣብርሃ፣ ኣበባ ሰሎሞን ምስ ዕጥቃኣ ንእሽተይ ቆልዓ ምስ ረኣኹ ብብኽያሲ ክመውት እኮ እየ ደልየ። ጻማ እዚስ መዓስ እዩ ጻምአን ክኽፈላ እዘን ኣሕዋተይ? ፌሩታት ቆልዑ ኣትየን ሃገረን ክብላ ስጋዕ ሎሚ ኣፍ ደገ ሃገረን ዘይረገጻ ኢለሲ ንሓቂ ኣተሓሳሲበናኒ። በኸየ ትበልኩ እቲ ናተይ ንእስነት ከማን ንእሽቶ ከማን ከም ዝበጻኹ ረሲዐዮ። እሰን ግን ኣብ ሓውን ሓሰርን እየን። ኣነ ናይ ደገ ተቓላሲት እየ። ናይ ብሓቂ ከብደይ ከብኒ ፈሊቕ ኣብ ኣልቡመይ ክገብሮ ውፅኤዮ። እዚ እንዳረኣናስ እንድዒ እንታይ ኢና ኮይና? ቆልዑ ኣብ ገዘን ከምዚ ክትሪኢ ከለኻሲ ንሕና ድማ ክንዲ ሰብ ከፂሕና ሕጂ ክንዲ ንፋቐርን ነብልን ከዓ እኚ ምኚ ንህሊ ከዓ ዓለም ረቢ ድማ ርኢና። 6 ወርሒ ሓንቲ ሓሰኻ መፅያ ፋሕ ከም ንብል ውሉድን ወላድን ከማን ክጠማመትሉ ዘይክእሉ ግዜ ኣፍካ ሸፊኑ ኮይኑ እታ መኣድና ከማን ፋሕ ኣቢል ኢላ። ምክንያቱ እዚ ኩሉ መርገም እዩ። ናህና ባዕልና ነምፅኦ ዘለና። እዞም ቆልዑ ከዓ ሎም መዓልቲ ደኣ ንዝክሮም ኣለና እምበር ልክዕ ከምቲ ዝበልክንኦ ብስንፍናና እዮም ጠፊኦም። ብሕና እዮም ጠፊኦም። ደቂ ኣንስትዮና፣ ደቂ ተባዕትዮና፣ ገዲማት፣ ጀዲዳት፣ ወላ ገዲም ወላ ጀዲድ ዝበሃል የለን። ሰኣን ጥርናፈና፣ ሰኣን ማንበት፣ ኩሉ ግዜ ኣብ ፖለቲካ ዲፍረንት ኣይድያ ኣሎ። እቲ ናውለጅ እዩ። ደኣ በተን ደራኽበኻ ምስ ጸላኢልና ነቲ ገቲርና ሓደ ኣቢልና ኣላ፣ ኣብኡ ጥራይ ደይ ንትኩን። እተን ንዓና ንዕኡ ንምዕናው ደፋቕራናስ ብአን ደይ ንኸይድ። ብዘይ ግድፍ ውድድካ ከይፈንጣሕካ ወላ ልትኻ ከይጣሕካስ በቲ ኣይድያ ጥራይ ጌርና ሓንቲ ፕሮጀክት ሰሪሕና ብኣ ንቕድሚት ከይድ ኣለና። ንዕኡ ሽዕኡ ዲሞክራሲያዊ እንታይ ይበሃል ጌርካ ሃገርካ ትህዘብ ይቕስን፣ ኣቲ ደይተደበሰ ትትበስ። ቆልዑ ኣብ ቆልዑ ይኮነን፣ እቶም ኩሎም ሂሮታት ናህና ኣብ ደገ ተቐቢሮም ዘለዉ ከዓ ንዓዶም ብክብረት ኣትዮም ሓመድ ዓዶም ክለብሱ ኣብዚ ጥራይ ነተኩል። ጸሎትና ንረቢ፣ ረቢ ይቀበለና ሓሳብ ልብና። እዚ እናተይ እንሻላህ ረቢ ተዓረቐና። ቀደም ተሓዊስና እዩ ረቢ ምሳና ኣብ ገድሊ፣ ሕጂ ከዓ ምሳና ይኹን። ልብና ረቢ ኤርትራዊ ስለ ዝኸፈ እዩ ከዓ ከፊኡ ዘሎ እየ ዝብል ኣነ። እምበር ኩሉ ዓዲ ሲ ምስ ቀትሉ ምስ ገሊኡ በቲ በልዑ በቲ ዋግኡ በቲ ዝስደዱ ዓዲ ኣሎ ብዓለም እዩ። ግን ናህና ከም ናህና ተራእዩ ኣይፈልጥን። ስርቂ መርዑት ንጠፍእ ኣለና ክብለክን ደልየ። እዚኣ ክውስኸልክን ደልየ እሞ ኩልኽን ተጋደልቲ ነበርክን በዓል ሸውሃት ኩልኽን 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 ሓደ ይብል ክልተ ይብል እንሻላህ ጻማኽን ትኸፍል ኤርትራ ብቕልጡፍ ትምጽአና ክንርእየክን ተሸሊምክን። ኣሚን። ኦኬ፣ ቴንክ ዩ ናዳውያ። ናዳውያ ካብ ካናዳ፣ ሕጂ ከዓ ሓቂ ካብ ኣሜሪካ ካ ሪጋ ሒዛ ኣላ። ሓቂ፣ ማይክ ናባኺ። ሃሎ፣ ትስማዕ ዶ ኣለኹ? ወወ፣ ትስምዕ ኣለኻ። ኦኬ፣ ሰላም ሰላም ገዛና ኩልኹም ብሓበራ፣ ሓውለይቶ ንስኻ እውን ኩልኽን ኣሕዋት። ድምፅኽን ዝሰማዕኩ ዘይሰማዕኩ፣ ኣነ እኮ ሕጂ ሓፍትና ደሃብ ክትዛረብ ከላ እየ ኣትየ። ናይ ብሓቂ ተሓጒሰ ከዓ ድምፃ ምስ ሰማዕኩ። ሓፍትና ደሃብ ነዊሕ እዋን ኮይኑ፣ ቀደምሲ ኩሉ ሻብ ንራኸብ ነርና። ኤረ ወለሎ፣ መሞና ኪሮስ ኣብ መወዳእታ ኣትየ ኣይሰማዕኳን። እንታይ እሞ ክንብል፣ ኣምላኽ ይተዓረቐና። ልክዕ ዕርቂ ብኣምላኽ ይምፅኣና፣ ኣምላኽ ይርድኣና። ዝግበር ኩሉ ተገይሩ እዩ እኳ፣ ዝተረፈ የለን። ማንም ህይወቱ ዝበቐቐ የለን። ንኤርትራ ዓቢ ምስ ንእሽተይ፣ ሰብኣይ ምስ ሰበይቲ፣ ጓል ምስ ወዲ፣ ህፃውንቲ ቆልዑት ከይተረፈ ከይዶም ተዋጊኦምና ንኤርትራ። ግን ኣብዚ በፂሕና ዘለና ከዓኒ እንታይ እሞ ክንገብር፣ እንታይ እሞ ክንብል ኢና? ሓንቲ እንብራ ነገር ኣምላኽ ዕርቂ ክንብል ኣለና። ዕርቂ ክንዕረቕ ኣለና። ከይተዓረቕናሲ ሓቢርና እውን ክንሰርሕ ኣይንኽእልን ኢና። ይቕረ ይቕረ እንተተባሃሂልና ግን ኣልሜኖ፣ ኣብ ዓድና ቀደም ኣዴታትና ይምህለላ ነይረን። ማይ ተዘይመፅዩ ወፅየን ይምህለላ። ተባእሰ ይዓርቃ። ዕርቂ ብጣዕሚ ኣገዳሲ እዩ ነይሩ ኣብ ዓድና ቀደም። ኣዴታትና ወላ ኣቦታትና ተባእሱ ሰባት እንተርእዮም ሱቕ ኣይብሉን እዮም። ናይ ብሓቂ ይስምዖም እዩ። ኣይፍቶን እዩ ብዓድና። ኣስላምና ክርስትያንና ኩልና ዕርቂ ኢና ንብል። ሰማሕ እስላም እውን ሳምሑና እናበሉ ከዱ። ንሕና እውን ይቕረ በሉልና፣ ይቕረ በለለይ፣ ይቕረ በለለይ እናበልና ኢና ንኸይድ ነርና። ሕጂ ግን ኸላስ ተታሪርና፣ ጥራሕ ፀርፊ፣ ጥራሕ ባእሲ፣ ጥራሕ ህውከት። ንምንታይ ንመናጨት ኣለና ካብዚ? ስለዚ ከም ኣዴታት መጠን ንሕና እውን ብዝተኻእለና መጠን ነቲ ዕርቂ ክንደልዮ፣ ኣነ ዝብል ዘለኹ ቀሺ ኮይነ ኣይኮንኩን፣ ቀሺ ናይ ቀሺ ኣይኮንኩን ዝዛረብ ዘለኹ፣ ግን ከም ሃገር መጠን ብስጋዊ ድዩ ብመንፈሳዊ ኮይኑ ድዩ እቲ ዓድና ብኩሉ ኢና ክንቃለሰላ ዘለና። ስለዚ ሲ ብተኻእለና መጠን ዕርቂ ንድለ፣ ዕርቂ ንበል። እተን ኣዴታት ከምቲ ኣዴታትና ዝገብርኦ ነበራ ንግበር። ዕርቂ ንበል፣ እዝጊኦ ንበል፣ ናብ ኣምላኽ ንመለስ። እንታይ ደኣ እሞ ካልእ ኩሉ ተፈቲኑ እኮ። ከምኡ እንተበልካ ኣምላኽ መፂኡ ድዩ ክዋግኣልካ? ኣምላኽ ኣእምሮ ሂቡካ እዩ፣ ልቢ ሂቡካ እዩ ይብሉኻ። ሂቡና ወ እሞ በሎ ኣበይ ተጠቒምናሉ? ባእስን ህውከትን እኮ እዩ። ወላ እዚ ሕጂ ከምዚ ናህዳውያ ክትብሎ ዝፀንሐት ሕጂ ኣነ እኮ ኣይረእኽዎን። ኣብ ብዙም ገረብ ኣኼባታት ዝገበርዎ ከመይ ዝኣመሰለ ምርጫ ተኻይዱስ ንፅብሒቱ ወፂእካ ከተካፍእ ሲ እዝስ፣ ዋ፣ እንታይ እሞ ክንብል ኢና? እዝስ ናይ ብሓቂ ዘጉህ ነገር እዩ። ስለዚ ኣሕዋተይ ከም ኣዴታት መጠን ንሕናስ ካብቲ ኣዴታትና ዝገብርኦ ነበራ ንግበር ከኣ ንሕና። እዝግዮ ንበል፣ ዕርቂ ብኣምላኽ ንድለይ። ኣምላኽ ነዚ ኩነታትና ክቕይሮ ሲ ናብ ኣምላኽ ንጠምት፣ ኣንቃዕሪርና ንጠምት። ኣዴታትና ተማህለልቲ ኣንስቲ እየን ኣዕብየናና፣ ተማህለልቲ ኣቦታት እዮም ኣዕብዮምና። ሕጂ ግን ኣበይ ኣሎ? ወላ እቲ ናይ መንፈሳዊ ከማኒን ሕመቕ እዩ ዝመስሎ ሰብ እንተ ደኣ መንፈሳዊ ተዛሪብካ። ስለዚ ኣብቲ መሰረትና ንመለስ፣ ኩሉ ክዕረየልና፣ ኣምላኽ ክሕግዘና። እቲ ቃልሲ ኣይንገድፍን፣ ንገብር ኣለና፣ ኩሉ ክንገብር ኢና ከኣ ኣይንገድፎን ኢና። ግን ምስኡ ከኣኒ ንኣምላኽና ሓዊስና ጸሎትና እናገበርና ኣብቲ ፍቕርን ሰላምን ኣምላኽ ከውርደልና። ብኢድካ ብሓይልኻ ዝመጽእ ኣይኮነን። ብደገፍ ኣምላኽ ግን ይመጽእ እዩ እንተ ደኣ ኣሚንናዮ። እዚኣ ክብል እየ። እሞ ክቡራት ኣሕዋተይ ኩልኹም ብሓበራ ሰላም የቐንየለይ። Thank you, thank you ሓቂ። ገንዘብኪ፣ ገንዘብኪ ብጣዕሚ ደስ ዝብል እዩ። መጀመርያ ጸሎት ምህለላ። ምክንያቱም ብሓይልና፣ ብጽፍርና፣ ብእግርና፣ ብጉልበትና ዝበሃል ነገር ይትረፍ። እቲ ኣገዳሲ ሕጂ ኩሉ ተፈቲኑ እዩ፣ ግን እንታይ ተሪፉ? እቲ ናይ ሓይሊ ኣምላኽ ስለ ዘይውሰኹ ዘሎ እሱ እቲ ኩሉ ነገር ንድሕሪት የብሎ ኣሎ። ሕጂ ቀደም ብታሪክ ክንሰምዕ ከለና ማይ ከማን ተማሂሎም የህርሙ ነይሮም። ምንታይ እዩ? ንኣምላኽ፣ ሓይሊ ናይ ኣምላኽ ምዃኑ ስለ ዝሃብዎ፣ ሓይልኻ እዩ እሞ ማይ ሃበና ስለ ዝብሉ ማለት እዩ። ግን እንታይ ሕጂ እንታይ ጸገም ኣሎ? ብኣምላኽ ኣይኮነን፣ ብሓይልና፣ ብጽፍርና፣ ጽፍርና ጎዲቡ። ክንደይ ጽፍሪ ጎዲቡ፣ መንእሰይ ጠፊኡ። ኣብ ላምበዱሳ ጥራሕ፣ ኣብዚ 360 ጥራሕ ኮነ፣ ብድሕሪኡ ከማን ክንደይ መንእሰይ በብ20፣ በብ40 ኣብ ብዙሕ ቦታታት ይጠፍኡ ኣለዉ። እንደገና ብሓደ ብክልተ ነፍሶም የጥፍኡ፣ ኣብ ቃላይ ይኣትዉ ገለ። ስለዚ እዚ እንታይ እዩ? በቃ ሓይልና ኣብዚ እዩ ዘሎ ማለት እዩ። ስለዚ ነዚ ግን ዘጥፍኦ እንታይ እዩ እንድሕር ኢልኩም፣ ኣብቲ ሓቂ ዝበለታ ኣነ ብጣዕሚ እየ ዝድግፎ፣ ይቅበሎ እየ። ምህለላ። ኣብዚ ኣብ ሙሉእ ዓለም ዘሎ ኣቅሽቲ ኣለዉ። እቲኦም ኢሳያስ መስቀል ሂቡ ዝሰደዶም ካይኮነ፣ እቲኦም ካልኦት ጥዑያት። ንምንታይ ንሳቶም ምህለላ ዘይእውጁ? ንምንታይ ንሳቶም፣ ዋላ ኣስላም ብእስላምነቱ፣ ክርስትያን ብክርስትያንነቱ፣ ክርስትያን ድማ ብብናቱ፣ ዋላ ካቶሊካ፣ ኦርቶዶክስ፣ ዋላ ጴንጤ፣ እዚኦም ከይነ ኩሉ ብብናቶም፣ ንምንታይ እዮም እቲኦም ተኣኪቦም ምህለላ ሓደ ኣዋጅ ገይሮም ዘይእውጁ? ንምንታይ ከምዚ ዘይስራሕ? ስለዚ ምህለላ ዝበሃል ነገር ይሰርሕ እዩ። ምክንያቱም ሓይሊ ናይ ኣምላኽ እምበር ሓይሊ ናይ ሰብ ኣይኮነን። ሓይሊ ናይ ኣምላኽ ክውሰኹ ከሎ እዩ ሽዑ ብጽፍርና፣ ብጉልበትና፣ ብሓይልና ዝበሃል ነገር ዝሕግዝ ማለት እዩ። ስለዚ ሕጂ እውን ነቲኦም ትፈልጥዎም ኣቅሽቲ ዓድምዎም። እስኪ ነቲኦም ኣቅሽቲ ዓድምዎም። ምሽ ደለይቲ ፍትሒ ኣቅሽቲ ኣለዉ ብዙሕ። እዚኦም ቀሺ ማርቆስ ድዮም ኣብ ኣሜሪካ ዘሎ ብዙሕ ግዜ ኣብ ዩቱብ ዝዛረቡ ሰምዖም። እስኪ ንዓናቶም ዓድምዎ። እንታይ እዮም ዝጽበዩ ዘለዉ? ስጋብ መዓስ? እንታይ እዩ ቀሺ ማለት እኮ ምህላ ዘይገብር ቀሺ እንትንሕኮ እንታይ እዩ? ስለዚ ነቲኦም ኣቅሽቲ ዓድምዎም እሞ ነቲኦም ደለይቲ ፍትሒ ኢና ሰብ ይውፅእ ኣሎ ዝብሉ ኣባ ሙሴ ኣለዉ። ካብ ካቶሊክ፣ እቲኦም ኦርቶዶክስ ድማ ኣብቲ ኣሜሪካ ዘለዉ ኣለዉ ቀሽቲ ወፂኦም ኣብ ካልእ ዓዲ ዘለዉ ከምኡታት እና ኩሎም ፀውዕዎም እሞ ዓድምዎም። ስለዚ ንሳቶም ድማ ተዓዲሞም ይሰምዑ። እና ኣነ ብወገነይ እዚኣ ይላበወኩም ማለት እዩ። እቲኦም ኣቅሽቲ ክትዕድምዎም፣ ዋላ እቲኦም ናይ እስላም ከምኡ ዘለዉ ፀውዕዎም ብሓደ መዓልቲ። ምስኦም ድማ ምልዛብ የድሊ እዩ። ስለዚ እሳቶም ብጸሎት፣ እቲ ምእመናን ድማ ደድሕሪኦም ኮይኖም ብጸሎት ምስ ተወግስተለ መፍትሒ ዝመጽእ ካብ ኣምላክ ጥራሕ እዩ። ካብ ኣምላክ ዘይመጸ ድማ ኢሉ እዩ። ኳሕኳሕ ኣብሉኒ ከፍተኩም ኢሉ እዩ። ጸውዑኒ ኢሉ ክሕግዘኩም ኢሉ ኣይኮነን። ግን እንድሕር ዘይጸዊዕኩምኒ ይርኢ እኮ ኢሉ ሰማዕ ይርእየና ኣሎ። ግን እስኪ ሓይልኹም ስጋብ ኣበይ ዝበጽሕ፣ ጽፍርኹም ሲ ስጋብ ኣበይ ዝነውሕ ኢሉ ይጽበይ ኣሎ። ምክንያቱም ብሓይልኩም ትገብሮ ክርኢ ኢሉ ማለት እዩ። ንዑ ዕድል ኣይሃብናዮን ማለት እዩ። ሓይልኻ ናትካ እዩ፣ ዓቕሚ ናትካ እዩ ስለ ዘይበልናዮ ማለት እዩ። ስለዚ ሕጂ ኩሉ ብሃይማኖቱ ብብእምነቱ፣ እቲኦም ናይ እምነታት መራሕቲ ይተዓደሙ፣ ይፀውዑ፣ ሓደ ዝኾነ ምህለላ እንታይ ይበል፣ ዋላ እስላማዊ ይመሃለል እዮም፣ ዋላ ክርስትያኖቶም ብሓንሳእ ብሓደ ኣዋጅ ተኣዊጁ ምህለላ ይገበር። ጾም፣ ጸሎት፣ ስግደት ይገበር። ሓይልና ርኢናዮ ኢና፣ ጽፍርና ርኢናዮ ኢና። በቃ ሕጂ ኢድና ምሃብ ዝበሃል ነገር ኣሎ። ኢድና ንኣምላክ ምሃብ ዝበሃል ነገር ኣሎ። ኢድና ንኢሳያስ ኣይንህብን ተባሂሉ እዚ ኩሉ ተገይሩ እዩ። ግን ኢድና ንኣምላክ ንሃብ፣ ኣምላክ ክሕግዘና፣ ሓይሊ ክበና እምበር ኢሳያስ ን5 ሚልዮን ህዝቢ፣ ዋ፣ ኢሳያስ ምስኡ ዘሎ ኮራኩር ክንደይ ሰባት እዮም? ግን ኢሳያስ ነዚ ኩሉ ህዝቢ እስኪ ክጭፍልቆ ብሓቂ ሓይሊ ኣለዎ ኢልኩም ትሓስቡ? እና እዚኣ ቅድሚ ሕጂ እውን ኢለኩም እየ። ብጸሎት ትብሊ፣ ብጸሎት ትብሊ ኢልኩም ብዙሓት ትጻረፉ ኢኹም። ሕጂ እውን ብጸሎት እዩ ዝኸውን፣ ብሓይሊ ኣምላኽ እዩ ዝኸውን። ሕጂ እውን ብሓይሊ ኣምላኽ እዩ ዝኸውን። ሓይሊ ኣምላኽ ዘይብሉ ምንም ነገር፣ ናይ ኣምላኽ ሓይሊ እንድሕር ኣልዩ ግን ሓደ ወዲ 17 ዓመት ንኢሳያስ ብእዝኑ ወጢጡ ከውድቆ ይኽእል እዩ። ምክንያቱም ብሓይሊ ኣምላኽ እቲ ወዲ 17 ይወጥጦ እምበር ሓይሊ ኣምላኽ ኣብኡ ክሰፍር ይኽእል እዩ። ስለዚ እዚኣ ይብለኩም፣ ወላ ሓውሌቱ እዚኣ ኣስመረላ ብቀይሕ ቢሮ፣ ነቲኦም ናይ እምነት ክስታይ ዘለዉ ድማ ዓድምዎ እንዳበልኩ፣ ማይክ ፍሪ። መሙና እንታይ ተዛሪብኪ እስኪ ድገምና፣ ኣይነበርና፣ እንቲኦም ንሕና ከይመፃና ተዛረብኩሞ ድገምዎ ክንሰምዓኩም ማለት እዩ። ሜይ ኣብ ፌስቡክ ኣለክ ስምዕዮ። በቃ ኣብቲ ስኒትና ክወፅእ ፅባሕ ሕጂ ካብ ፌስቡክ ላይቭ ተሓላለፍ ኣሎ። ስለዚ ኣብኡ ክትሰምዕዮ ሪኮርድድ ኮይኑ ኣሎ። እምበር ኣብዚ ተድክሜ ኢና ይኾን ንስኺ ኣምሲኺ መፂኺ ሲ ዘዋሪት። ሕጂ ሪና መፅያ። ሪና ማይክ ሒዝኪ ኣለኺ። ሪና እንታይ ክትዛረቢ? ኦኬ፣ ሰላም ምሸት። ከመይ ኣምሲኹም? ያው ጽቡቕ መደብ እዩ ኣምስዩ። ብሓፈሽኡ እቲ ተዘክሮታት ናይ ላምበዱዛ ዝተበገሰ ብዙሕ ህልው ኩነታትና ተናኺፍና እንዲና። ከምዚ ዓይነት ተበግሶታት ክውሰድ ከሎ ድማ ናይ ኩሉ ሰብ ተሳትፎ፣ ደቂ ኣንስትዮ ጥራይ ኢና ንዛረብ ኣምሲና ዘለና። ጉዳይ ደቂ ኣንስትዮ ማሕበርና ኣይኮናን ንዛረብ ነርና፣ ጉዳይ ህዝብን ሃገርን እዩ። ዝኾነ ተባዕታይ ሓሳብ ዝሃበ ይሰማዕኩ እውን። ስለዚ እቲ ሓሳብ ናይ ደቂ ኣንስትዮ ኣነ ዝተዛረብክዎ ኸ ናተይ ኣይስማዕን ድዩ ነይሩ? ሪምና ናይ ደቂ ኣንስትዮ፣ ደቂ ኣንስትዮ ክመጻ እየን። ኣወድኡን እሞ ደሓን። እሞ ሪምና ደቂ ኣንስትዮ ነቕሎ ኣዴታት ክመጻ እየን፣ ዘረባ ክገባ እየን ሰሚዕና። ማርቲ፣ ኣኼባ እንዲና ምሲና፣ ሕጂ ኣድሚናት መደምደምታ ይግበረሉ፣ ኣብ ፌስቡክ ይሓልፍ ስለ ዘሎ። ስለዚ ኣነ ናይ ሎሚ ምሸት ዝተገብረ ፕሮግራም፣ ናይ ብሓቂ ተዘክሮታት ብዙሕ ክስማዕ ኣምሲዩ፣ ሓበራዊ ሓሳብና ድማ ክንዛረብ ኣምሲና። ስለዚ ኣነ በዛ ብወገነይ ሰላም ለይቲ ይብል። ጽቡቕ ነይሩ፣ የቐንየልና። መርበብ ኤርትራ ኔትወርክ ድማ ኩሉ ግዜ ኣብ ጎኒ ፍትሒ ክሳብ ዘለኹም ከምዚ ዓይነት መደባት ቀጻሊ ክተኣታትዉ ድማ ይላበወኩም። ኣነ ብወገነይ ካብ ንቕሎ ከይከድኩ ከለኹ ሪምና፣ መዕጸዊ እተን ናይ ስዋኣቲ እንታይ ይበሃል፣ ናይ መቃብር ብጾተይ፣ እዚኣ ምሳና ዝነበሩ እሰን ክልቲአን ወላ ብቓል ጌርካ ዕጸውልና ፕሊስ ፕሊስ ብሎም መዓልቲ። ሕራይ ሓቢብቲ። ኣነ ما عندي مشكلة ሓቢብቲ፣ ግን ኣድሚናት ሓንቲ ኩልና እኳ ነጋሽና ኮይና ንኸምኡ ስለ መጺና ዘለናስ ነቲ ሰብ መዘኻኸሪ ነቲ ስዉእ ድማ ስዉኣት ኩሎም ንበሊ እዩ እሞ ኣጋይሽ ሓንቲ ይብላን እየን። እሂት ትብላ ዲኽን? ብኸምኡ ጌራ ትጸወልና ሙስ። ደሓን ስታይል ኣለዋ። ሕጂ ማማ ደሃብ ኣላ፣ መሞና ኣለዋ። ንሳተን መዕጸዊ ክገብራልና ክእላ እየን። ድሕሪ ኦረዲ 3 ሰዓት ተዛሪብና ኣለና። ካብ ሰዓት 7 ጀሚርና ዓዲ እንግሊዝ ማለት እዩ። ክሳብ 10፣ ሰዓት 10 ኮይኑ ኣሎ። ናብ ኤሮጳ ከዓ ካብ 8 ስጋዕ 11 ኮይኑ ኣሎ። ስለዚ ድሕሪ ዘይተዘረባ እንተለዋ ዕድል ክንህብ ኣነ ክዛረብ ደልየ። ተወሰኺ ከዓ ደቂ ተባዕትዮ ትሕመዩ ስለ ዘለኹም ምናልባት ንስኻትኩም ከዓ ኣበርክቶኩም ገለ ይቕሩብ ተዘክሮታትኩም ብዛዕባ ህልቀት ላምፓዱሳ ኣብ ኤርትራውያን ህልቀት ከቲሙ እዩ። እዚ ክኸትም እንታይ ክግበር ኣለዎ ዝብል ካብ ተባዕታይ እንተለውን ንቅበል ንኽእል ኢና። ይሓምያ ስለ ዘለዋ ግን እንድሕር ዘየለ መሲ ስለ ዘሎ እተን ኣዴታት እውን የዕርፋ እንድሕር ደልየን ሕጂ መሞና ወይ ማማ ጽጌ መግለጺ ሃበና እሞ ዕጸው ኣብልኦ እቲ ዘረባ። ጽቡቕ ኣምሲና፣ ብጣዕሚ ዝምስገን ምሸት እዩ። ጽቡቕ ገይሩ ክተሓላለፍ ከዓ ኣምሲ ዘሎ ምሉእ ምሸት ብዙሕ ሰብ ዝሰምዕ ኣሎ። ኣብ ፌስቡክ እውን ብዙሕ ሰብ እዩ። ሕጂ እውን ተቐዲሑ ክዝርጋሕ ስለ ዝኾነ እቲ ዘይሰምዖ እውን እንደገና ሪኮርድ ኣብ ክሰምዖ ክእል እዩ ካልእ መዓልቲ ተቐዲሑ ኣሎ። ቴንኪዩ። ማይክ ሞሞና። መሙና ዱብ ኢላ ኣላ። መሙና ማይክ ሓዝልና፣ ሪምና ትድረፈና መዛዘሚ ካይደረፈት ካይትከይድ ሓዘልና። ሪምና ደሓር እያ፣ ሪምና ደሓር እያ፣ ደሓር። እወ እኮ ደሓር ካይደረፈት ካይትከይድ ሓዘልና። ንኣስራ ኢና ደሓን ንንጉድ። ሃሎ። ማይክሮፎን ብጣዕሚ ደኺማ ኣላ። እንታይ ካበይ ገዲፍክያ እታ ማይክሮፎን? ሕዝያ እባ ጽቡቅ ጌርኪ። ብዝኾነ ኩልኹም እቶም ድሒርኩም ዝመጻኹም እንኳዕ ብሰላም መጻኹም። ከመይ ኣለኹም? ደሓን ዲኹም? ንሕና ማለት እዚ ዕድመ ጌርኩም ኣብዚ ሩም ክንሳተፍ ከይተጸላኣኩም ኩሉ ግዜ ብማዕረቲ ንሕና ንደልዮ እንሓስቦ ንህዝብና እታ ክእለትና ንእሽተይ ፈይ ክነብል ዘፍቀድኩምና ከየመስገንናኩም ክንሓልፍ ኣይንደልን። ካብኡ ሓሊፍ ተሪፉ ግን ቃልሲ ናህና ጥራሕ ዘይኮነ፣ ናይ ኩሉ ህዝቢ ኤርትራ፣ ናይቲ ውፁዕ ሕብረተሰብ ክሳብ ዝኾነ ነብሲ ወከፍ ሰብ እእጃሙ ከበርክት ኢና ንፅውዕ በዛ ኣጋጣሚ። ዋላ እውን ምኽንያት ላምፓዱዛ ይኹን እምበር ኩሉ ግዜ ስለ ነስቆርቁር ብኡ፣ ብዝኾነ ግን ቃልስና ገይሩ ብሓባር ተኣሳሲሩ ይሰርሕ፣ ከም ማዕዶ ይጥመር፣ ከመይ ጌርና እሂን ምሂን ንበሃሃል፣ ከመይ ጌርና ፀላኢና ነባርር እዩ እቲ ዕላማ። ስለዚ ሕጂ ወዲ ጓል ተዛሪቡ ዘይኮነ ኩሉ እቲ ደላይ ፍትሒ ዝበሃል ቃሉ ሓደ ክኸውን፣ ፀረ እዚ ኣብ ኤርትራ ዘሎ ኣጥፋእ ዝኾነ ስርዓት፣ ኩላህና ከይተሓለልና ብዙሕ ሕልኽልኻት፣ ብዙሕ ሽግራት ክመፀና ይኽእል እዩ። ከምዚ ሕጂ ንሃዳውያ ክትብሎ ዝፀንሐት ብዙሕ ነገር ክመፅእ ይኽእል እዩ። ግን ከዓ ሓንሳብን ንሓዋሩን ክንቃለስ ኢና፣ ህዝብና ካብ ሽግርን መከራን ክነድሕኖ ኢና ኢልና ካብ ተበገስና ጓሓፍ ኢና ክንከውን ዘለና። ማለተይ ኩሉ በብዓይነቱ ዝመፀና ጥዑይ ዘረባ ይኹን ሕማቕ ዘረባ ክንፀሮ ናይ ግድን እዩ። ከም ኮቦርታ ክንክደኖ ኣለና። እዚ ተፃዋርነት እዚ ሒዝና ኢና ህዝብና ክነድሕን ንኽእል። እምበር ፀፅቡቕ ጥራሕ እንተኮይኑ እሞ ኣይከውንን እዩ። ነዚ ኩሉ እንበሃሎን ኩሉ ዝመፀናን ከም ሓደ ፅቡቕ ነገር እንዳተቐበልና ከመይ ጌርና ህዝብና ካብ ሽግርን መከራን ክነድሕን ናይ ነብሲ ወከፍ ደላይ ፍትሒ ሓላፍነት ክሳብ ዝኾነ፣ መመሊስና ከዓ ኣብዚ ሩም እንዳመፃና ኩላህና ገዛና እዩ እዚ ሩም እዚ። ደለይቲ ፍትሒ ጥራሕ ዝእከብዎ፣ ካልእ ሕርኽርኽ ዝብል ዘይብሉ ሩም ክሳብ ዝኾነ፣ ብፀርፊ ዘይኮነስ ብስርዓት ዝዛረብ ሰብ ዝዓስለሉ ክሳዕ ዝኾነ፣ ኩሉ ሓላፍነት ተሰሚዕዎ፣ ሕማቕ ዘረባ ቆጢቡ፣ ኣብዚ ሩም ምስ ህዝቡ ዝዋሳኣሉ ሩም ክሳብ ዝኾነ፣ ናይ ነብሲ ወከፍና ሓላፍነትን ዋርድያን ናይዚ ገዛ ከዓ ክንከውን እንዳተመነና፣ የቐንየልና። ፅቡቕ ምሸት ኣምሲና። ንዕኦም መንግስቲ ሰማያት የዋርሶም። ነቶም ብሓዘን ለይትን መዓልትን ዝቕንዘው ዘለዉ ስድራ ቤት ድማ ፅንዓት ይሃቦም። እዚኣ ለማዓንቲ ናህና ንእሽተይ ነቲ ህዝቢ ገለ እንተዘከርናስ ልቡ ዶ ኾን ርስርስ ይብል ይኸውን፣ ሰብ ኣለና ይብል ይኸውን ካብ ምባል ኢና እምበር፣ ናህና ናይ በይንና ኮይኑ ወይ ከዓ ንሕና ዝያዳ ንበፅሖም ኢና ኢልና ኣይኮናን። ግን ከም ኣዴታት ዕርቅን ሰላምን፣ ሽግርን መከራን ኩሉ እንዳዛመድና ለይትን መዓልትን ንሓድነትን ንፅዕር ዘለና ኢና ንሕና ከም ደቂ ኣንስትዮ ኣብዚ ኤውሮጳ፣ እሞ እተን ኣብዚ ሩም ምሳና ዘየምስያ ንድሕሪ ሕጂ ከም ልምዲ፣ ኩሉ ግዜ እዚ ሩም ሰላም መዓልኩም፣ ከመይ ኣለኹም፣ እንታይ ኣሎ እንተተባሃልና ከማን ፅቡቕ እየ ዝብል። የቐንየልና ኩልኹም ክትሰምዑና ደምሰኹምን ሓሳባትኩም ክተካፍሉ ዘውዓልኩምን ዘምሰኹምን፣ ጠጠው ኢልኩም ነዚ ገዛ ክትሕልውዎ ደምሰኹምን ነዚ ገዛ ኣኽቢርኩም ድማ ኩልኻትኩም ብስርዓት ብሓቂ ብሓልዮት ናይ ህዝቢ ክትዛረቡ ዘምሰኹም ብምሉእኹም ምስጋና ኣብፃሕኹም እንዳበልና የቐንየልና። ደደጊምና ምሳኹም ኣለና እንዳበልኩ ዘረባ ይዓፁ። ብሩኽ ምሸት። Thank you። ሕጂ ራይሞክ ሰሪዕኻ ኣለኻ ወይ ሰሪዕኻ ኣለኺ? ማይክ ናባኺ። ሰላም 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 ሰላም። ትሰምዑኒ ዘለኹም? ትሰምዑኒ ዘለኹም? ሓደ ሓደ እስከ በሉኒ። ስማዕ ኣሎ፣ ፅቡቅ ኦኬ። ስማዕ ኣሎ። ሰላማት ኩልኹም ካብ ላዕሊ ስጋዕ ታሕቲ ኩልኹም ሰላም ክትህሉ ተስፋ ይገብር። ካብዚ ኩነታት ኣብ ዓለምና ኣሸጊሩ ዘሎ ናይ ኮቪድ 19 ከዓኒ ኣምላኽ ብምሕረቱን ብጸጉኡን ይቕረ ይበለልና። ኣነ ኣጋጣሚ ሕጂ ካብ ስራሕ ኣትየ፣ ንእሽተይ ግን ክኣቱ ስለ ዘለኒ ኢለ ኣትየ። ትርሓስ ኣብርሃም ይበሃል፣ ካብ ኖርወይ እየ። ኣባል ንቕሎ ኣዴታት ህዝብን ሃገርን ምድሓን ዞባ ኤውሮጳ እየ። ሰላም ኤሮ ሽኮር፣ ከመይ ኣለኺ? ስለዚ ዝኾኑ ብፆትና እኳ ኩለን ተዛሪበን ክኾና እንድየን፣ ሙሉእ መዓልቲ ስለ ዝወዓላ፣ ኣነ ከዓ ስለ ኣብ ስራሕ ዝፀናሕኩስ እስከ ገለ እቲ ዘለኒ ስምዒታተይ እስከ ከውፅእ ኢለ እምበር፣ ሜሙና ዓፅያቶ ነይራ እያ መስለኒ። ግን ንእሽተይ ርእይቶ ክህብ ስለ ዝደለኹ ማለት እዩ። የስ፣ እዚ ሎመዓልቲ ነኽብሮ ዘለና መበል 7-8 ዓመት ናይ ላምፖዲዝያ፣ ብጣዕሚ ከም ኣዴታት ዘሳቕየና፣ ከም ኣዴታት ዘጉህየናን ከም ኣዴታት ከዓኒ መዓንጣ ከብድና ዝቐርፀና እዩ። ምኽንያቱ፣ ኣደ ኩሉ ተሰካሚት ስለ ዝኾነት፣ ኣደ ኩሉ ስምዓ ስለ ዝኾነት፣ እሞ ከማን መዕረፊኦም ዘይረኸቡ ደቃ ብረፍዲ ኣብ ላምፖዲዝያ ካብ ዝኸፍአ ኣብኡ ምውላድ ንቡር ዘይብሉ፣ ኤርትራውስ ዝረኽቦ ዘሎ መከራ ንቡር ዘይብሉ እዩ ኣብ ሙሉእ ዓለም ማለት እዩ። እሞ ነዛ ዕለት እዚኣ ክንዝክር ከለና ክንዝክራ ከዓ ስለ ዘለና እዩ። እቲ ቀንዲ መዕረፊኡ ከዓ ስጋዕ ዘይረኸበ፣ መዕረፊኡ እንተዝረክብ ደኾን እታ ኣደ እውን ቀቢፃ እያ፣ ሓመድ ተነፂግዋ እዩ ኣብ ርእሳ ይበሃል። ናትና ግን ከምኡ ኣይኮነን። ስለዚ ከም ኣዴታት፣ እዚኣ ኣብዛ ገዛኹም ዕድመ ጌርኩም፣ ብጉዳይ እዞም ደቅና ክንዛረብ ዝገበርኩምና፣ ነመስግነኩም ማለት እዩ። ካልእ ካብኡ ቀፂለ ዝብሎ እንተሃልዩ፣ ዓመት ዓመት እንተበኸናስ ዋላ ሓንቲ ቁም ነገር ንገብር እውን የለና። እቲ ፍታሕ ሕጂ እውን ፍታሕ ኣባና እዩ ዘሎ። እዞም ቆልዑት፣ እዞም መንእሰያት፣ እዘን ኣዴታት፣ እዛ ኣደ ኣብ ባሕሪ ዝተገላገለት፣ ኣብ ባሕሪ ዕትብታ ዝተፈላለየት ብኣካል ርኢና ኢና ኩላትና። እዚ ሬሳ እዚ ንዓዱ ስጋዕ ዝኣቱ ኩሉ ግዜ ስቅያት ኣለና እንድዩ። ግን ከዓ ንሕና ክንገብሮ ዘለና ብዙሕ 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 ኣጉዲልና ኣለና። ንድሕሪት ብዙሕ ከይድና ወሪድና ኣለና። እሱ ከዓ ክንዲ ነዚ ኣብ ስደት ዘሎ ንዓዱ ክኣቱ ሬሳታትና ኣኪብና ንዓድና። ሬሳታትና ኣብ ኢታልያ ጥራይ ኣይኮነን ዘሎ፣ ኣብ ሙሉእ ዓለም ኣሎ። ኣብ ሙሉእ ዓለም ሬሳታትና ኣሎ። ብሰንኪ እዚ ደም ሰታይ ስርዓት ንዓዱ ከይኣቱ ዝተኸልከለ ሬሳታት ብዙሕ ኣለና። እዞም ንኣርባዓታት ሓምሳታት ተቓሊሶም መንእሰያት ወፂኦም ስድራ ቤቶም ዘይረኣዩ ኣብ ፈቐዶ ኤውሮጳን ኣሜሪካን ኢትዮጵያን ተዛሕዚሖም ኣለዉ እዮም። ነዚኦም ንዓዶም ክንመልሶም እንድሕር ንደሊ ኮይና ኩላትና ኢድን ጓንትን ኮይና፣ ኢድን ጓንትን ኮይና ነንሕድሕድና ከይተነፃፀግና እንተ ንብገስ እቲ ዝሓየለን ዝበርትዐን። በደል ናይ ፌስቡካት ኮይና ንውዕል፣ ኣብ ባህልና የለ፣ ኣብ ልምድና የለ፣ ብሃይማኖት፣ ኣብ ባህልና ይፀንሐ፣ ኣብ ልምድና ይፀንሐ፣ ብኣውራጃ ክንናቆት ንውዕል ዘለና። ነዚ ፍታሕ ከነምፃሉ ቀዳማይ ከም ኣዴታት ኡይ ንብል ኣለና። ከም ኣዴታት ኡይ ንብል ኣለና። ካልኣይ ከዓ ኣታ ኩልኻ ደላይ ፍትሒ፣ ስጋዕ መዓስ ኢና ንሕና ደለይቲ ፍትሒ እንዳበልና ክንነብር? ፍትሒ ዘይገበርና፣ ፍትሒ ዘየምፃና። እሞ በዛ ሰዓት እዚኣ ተበጊስና፣ በዚ ኣብ ሙሉእ ዓለም ዓፅምታቱ ተደርብዩ ዘሎ መንእሰይ ኤርትራ ድዩ? ህዝቢ ኤርትራ ድዩ? ተጋዳላይ ነበር ድዩ? እዚ ዝዓበየ ናይ ላምፑዲዝያ፣ እዚ ብኻራ ተሓሪዱ ኣብ ገፅና ዝረኣናዮ፣ እዚ ንዓዱ ክምለስ ተኮይኑ ናትና ሓላፍነት እዩ እቲ ቀንዲ ወሳኒ። ዓመት ዓመት ናይ ዝበኸና፣ ዓመት ዓመት ወፂና ናይ ዝተዛረብና ሓንቲ ፍታሕ ኣይነምፅእና። ነምፆ ፍታሕ ኢድን ጓንትን ኮይና፣ እዝባ እዝባ ከይበልና ሃየ ንበገስ ህዝቢ ኤርትራ። ፅባሕ ንጎ ዘይወፅእ ጣዕሳ ከይኮነና፣ ፅባሕ ንጎ ደይንስከሞ ሓላፍነት ከይመፀና፣ ከም ንቕሎ ኣዴታት ኡይ ንብል ኣለና። ኣብ ኤሮጳ ጥራይ ኣይኮናን ኡይ ክንብል፣ ኣብ ሙሉእ ዓለም ኡይ ንብል ኣለና። ኩልኽን ደቂ ኣንስትዮ ኣብ ሙሉእ ዓለም ዘለኽን፣ ኩልኽን ደቂ ኣንስትዮ ኣብ ሙሉእ ዓለም ዘለኽን፣ ንሕና እንተተበጊስና ዓጋቲ የብልና። ጓል ኣንስተይቲ ተዓጢቓ ኣይትምለስን እያ። ስለዚ ሕጂ እውን ደጋጊመ ደጊመ ፃውዒት ዝገብር፣ ኣታ ደላይ ፍትሒ ኣብ ሙሉእ ዓለም ዘለኻ፣ ሸንኮለል ምባል፣ ጭርጭር ዓባዴ ምፅዋት ንግደፎ። ኣብ ፌስቡክ ምዝራብ ኣይረብሓናን እዩ። ባህልናን ልምድናን ኣይፀንሐን ብሃይማኖት ክንፈላለ፣ ባህልናን ልምድናን ኣይፀንሐን ብኣውራጃ ክንዛረብ። ኣውራጃ ዘይብሉ የስ ኣይ ኤርትራዊ ኣነ ዝቕበል እዩ፣ ግን ብዋጋ ኣውራጃ ጌርካ ትዛረቦ ከዓ እቲ ዝኸፍአ እዩ። እሞ ሕጂ እውን ብዙሕ ከይተዛረብኩ የሕዋተይ ብምልኡ ወዲአንኦ ፀኒሐን እየን። ካላስ ድምፀይ ክህብ ስለ ዘለኒ ክዳነይ ከማን ኣይቀየርኩን፣ እንኳዕ ኣይትርእኒ። ንእሽተይ ስምዒታተይ ደፊእኒ ክዛረብ ስለ ዘለኒ ነዛ እዋን እዚኣ ነዛ ግዜ እዚኣ ክስጋዕ መዓስ ኢና እሞ እንዳበልና መዕረፍ ንግበረሉ፣ መዕረፍ ንግበረሉ። ዓመት ዓመት መፂና እንተበኸና ዋላ ሓንቲ ቁም ነገር ኣይንገብር ኢና። ኢድን ጓንትን ኮይና ግን ነዚ ሰታይ ደም ነዚ ዋጋ ዕዳጋ ዘእትዋ ዘሎ ሃገር ንዕኡ ንመክት፣ ናብኡ ንለዓል። በዚ መሰረት ንቕሎ ኣዴታት ትፅውዕ ከም ኣደ፣ ከም ሓፍቲ፣ ከም ጓል፣ ከም ዓርኪ፣ ከም መሓዛ ትፅውዕ ኣላ ንኩሉ ህዝቢ ኤርትራ፣ ንኩሉ ደላይ ፍትሒ ኣብ ሙሉእ ዓለም ዘሎ ትፅውዕ ኣላ። ንዑ ሓደ ኩኑ፣ ንዑ ፍልልያትኩም ኣፃብቡ፣ ንዑ ነዚ ህውከተኛ ሰብኣይ ኣብ ምንታይ እትይዋ ኣሎ እዛ ዓዲ ዘይፈለጥናያ ንዑ ንበገስ። ፅባሕ ንጎ ዘይወፅእ ጣዕሳ ከይኮነና፣ ፅባሕ ንጎ ከይንጠዓስ፣ ብኣውራጃን ብሃይማኖትን ክንብል ክንውዕል ፅባሕ ንጎ ዘይወፅእ ጣዕሳ ከይኮነና። እዛ በሻሓት እዛ ብዓሰርተታት ቀያሕቲ እዛ ዓርኪ መሓዛ እዛ ሓወይ ኣቦይ ወደይ ሰብኣየይ ዘጥፈአት ሃገር ኣብ ኢድና ከይትሓውየልና፣ ኣብ ኢድና ከይትሓውየልና ምእንቲ እዞም ኣብ ሙሉእ ዓለም ፋሕ ኢሉ ዘሎ ኣዕፅምትታት ምእንትኦም፣ ምእንቲ እታ ኣደ ንቡር ዘይብሉ ኣብ ባሕሪ ዝተገላገለት ሬሳኣ ዘይተረኽበ፣ ምእንቲ እዛ ኣርባዕተ ቆልዑት ሒዛ ዝጠፍአት ኣደ ንዑ ፅባሕ ንጎ ንሕና ዘይወፅእ ጣዕሳ ከይኮነና። የቐንየለይ። ፅን ኢልኩም ዝሰማዕኩሙኒ፣ ተጋግየ ተኮይነ ኣርሙኒ። ብጣዕሚ ነመስግነኩም። እዛ ሰዓት እዚኣ ምሳኹም ከምዚ ኢልና ብደቅና ብኣሕዋትና ክንዛረብ ዝገበረና ብሽም ንቕሎ ኣዴታት ከዓ የመስግነኩም። ብዙሕ ተዛሪበ ክኸውን ይኽእል እየ። ማይክ ፍሪ ደጊመ ደጋጊመ የቐንየልና ብለኩም። ማይክ ፍሪ የቐንየለይ። ቴንክ ዩ፣ ቴንክ ዩ ራይሞክ። እንቋዕ ሓለፈና ዘረባኺ። እዚ ኣብ ባይታ ዝወድቕ ዘረባ ኣይኮነን። እዚ ኣብ ወርቂ ሸሓኒ ኮፍ ክነብሎ ኢና ዘረባኺ። ከም ዝበሎ ነብሮ ከዓ ይተሓላለፍ ስለ ዘሎ ላይቭ ይኸይድ ተቐዲሑ ኣሎ። ብቐጻሊ ክስማዕ እዩ። ኣብ ዩቲዩብ እውን ክኣቱ ክንገብሮ ኢና። ኩልኹም ክትሰምዕዎ ኢኹም እንደገና። ስለዚ ቴንክ ዩ ራይሞክ፣ እንቋዕ ሓለፈና፣ እንቋዕ ኣርከብክና። ኦኬ፣ እሞ ሕጂ ሞሞና ዓፅያቶ እንዳ ንሃብ እኳ ከይዳ እንዳ፣ ግን ካልኦት ኣነ እውን ክውስኸላ ትብል ዘረባ እንተለኽን ላስት ሚኒት፣ ምክንያቱ 10ን ፈረቓን ክኸውን ዘሎ ሕጂ 3 ሰዓትን ፈረቓን ተዛሪብና ኣለና። ብዙሕ ተዛሪብና ኢና፣ ይኣክል ክኸውን እዩ። ሕጂ ንመዕፀዊ ምናልባት ኩልኹም ነዞም ላምፓዱሳ ዝሃለቑ መዘከርታ ኩልኹም ዕምባባ፣ ሽምዓ፣ ገለ ኩልኹም ነስንስሎም። ከዓ ኩልኹም ከም ደዓንተ ዝበልክዋ ፅባሕ ሓንቲ ፕላንት ግዙ፣ ተኽሊ ገዚእና ኩሉ ግዜ ኣብ ባዞ ጌርና ኣብዚ ካንሸሎና ኣብቲ ጋርደንና ተኽሊ ንግበር ንትከል እሞ ማይ እንዳጠጣዕና እንዳስተና ነብቁላ ሓንቲ ተኽሊ ኦም ስጋዕ ትኸውን፣ ስጋዕ ገረብ ትኸውን ንግበራ። ሓንቲ ተኽሊ ንትከል ብሽሞም ኣብ ገገዛና ከካንሸሎና ተኽሊ ንትከል። ቴንክ ዩ ጋይስ። የቐንየልና፣ የቐንየልና። ማርቲ ኣበይ ኣሎ? ናይ ማርቲ ዕምባባ ኣበይ ኣሎ? ማርቲ ዕምባባ ከይረኣናየን ስጋዕ ሕጂ። እዚ የቐንየልና። እሞ ሪምና ገለ ሙዚቃ ኣዳልያ ኣላ መስለኒ። ሪምና ኣለኺ ዲኺ? የላን ማለት እዩ። ሓንቲ ሙዚቃ እማ ንኹላዕ እዚኣ ሙዚቃ ዘላ ናይ ሓንቲ ዘስማዕናያ እሳ ክትከይድ እያ። Thank you, thank you. ጽቡቕ ምሸት። ሕጂ ፌስቡክ ጠጠው ክነብሎ ንኽእል ኢና። ሕጂ ላይቭ ክዕጸው ክእል እዩ ካብ ሕጂ። ጆን ዕጸዎ ጠጠው ኣብሎ። Thank you guys. Thank you, thank you. ሕጂ እቲ ላይቭ ዝተሓላለፍ ዘሎ ክነቋርጾ ኢና። ሕጂ ካልእ ግዜ ክትሰምዕዎ ትኽእሉ። ዝተረፈ ዝሓለፈኩም ኣብኡ ትሰምዕዎ። ማርቲ ከዓ ጽቡቕ ዘረባ ኣዛሪባ ኣላ። ትሰምዕዎ ኢኹም ናይ ማርቲ ከዓ። Thank you ካሪና። ኦኬ፣ የቐንየልና ንኹሉ ኣዴታት ጽቡቕ ኣምሲኽናና። ኣትሊስት ዕዉት ምሸት ነይሩ ማለት እዩ። ኩልኹም ከዓ ጽቡቕ ኣበርክቶ ነይሩ፣ ኩልኹም ተዋሲእኽናሉ። ስለዚ ምዕሩግ ምሸት ኣምሲኡ። ማርቲ ከዓ ስለ እተሓወሰቶ ከዓ ማዕሪጉ። ሕራይ ዶ ማርቲ? ማይክ ናብ ሕጂ ነፃ ፍሪ ማይክ ንኩልኹም ድላይኩም ትዛረቡ ትኽእሉ ኢኹም። ኣነ ከዓ ክዕርፍ ሕጂ ከዓ።